وقع كان جنك أجيون كان لاسمك قدوس سجل لك أزلك أسجد كل برك ولك يتكنى كل لسان أنت وتعملك عملك توجي أغاسون كسان غيس أملك أنت لكل زسقا ولا كل هذا نفس نتجوا كان نبكى مهارنا قدس ولك أن ديبلا أنت مسسبت صلي كما زبلو قدوس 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 እግዚአብሔር አምላክና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይሁን። ስለ አምላክነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚአብሔር አምላክና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ ፍግም ኢልና ድማ ንሰግደልካ ሰዓት መዓል ለይቲ ዝባረካልና ንስኻ ኸሙ ሰዓት ዛ መዓል እዚኣ ድማ ባርኸልና ኣውደ ዓመትና ባርኸልና ቀድሰልና ዕርገትካ ንዳግማይ ምጽአትካ ተስፋና ኢማ ኣምላኽና ኣብ ዳግማይ ትመጸሉ ድማ ምሳኻ ትስኣ ነብሳት ንዑናይ ኣቦይ ብርኻ ዝብል ድሰምዓ ድምፂ ድሰምዓ ነብሳት ዓድለና ነብሳት ኣግብርቲካ እማቲካ ኣቡነ ወልደ ገብርኤል ኣቡነ ፍሳጽዮን ገብረ መድህን ገብረ ኪዳን ሃይለ ሚካኤል የማነ ብርሃን ተክለ ማርያም ገብረ ኢየሱስ ክንፈ ገብርኤል ክንፈ ሚካኤል ወለተ ገብርኤል ወለተ ማርያም ወለተ ኢየሱስ ወለተ ክርስቶስ ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነበሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣምየን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ኣብ ፍትሕ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታህ ወይስ ረጅኖ አምላክን ሙዳነ ኢየሱስ ክርስቶስ ካንዲከ ካናን ሰሪያ ኃጢአት ደምሳሲ አበሳ ወልዱ ለብሩ ከሳቴ ብርሃን አንቱም አብየ ካናት ዋዊ ዲያቆናት ጥድዋን ሳሪጎ ጻናት በበስምክም ኩን ፍታነ ወንጻነ ይረሰንስ ክልዋን ሰማያት ዚዮ መሃረነ ክርስቶስ መልዓ ሰር ተኽልተ ዚዮ መሃረነ ክርስቶስ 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 كمون بنت اجزتنا مريم مهرن كرسوس مال عصر تقلتي بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهرن كرسوس بنت اجزتنا مريم مهرن كرسوس بنت اجزتنا مريم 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 مهرن كرسوس ሊቀ መላእክት ሰአል በእንቲአነ ጸሎተነ وبنتيان إسراء وعرفته كانت سمايني ነቢያት ሐዋርያት ጻድቃን ወሰማዕት ሰአሉ በእንቲአነ ምስሌክሙ ከመ ከመ ይትፈነ
መክፈልተ ወርስተ ለኩልነ ቅዱሳን ወሰማዕት በእንቲአነ መላእክተ ሰማይኒ ማርያም እግዝእትነ ወላዲተ አምላክ ሳሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ሞገሰ መንፈሰ ቅዱስ ወኃይለ ሳሊ ዋስተምሪ ማርያም ወልድኪ ሳህሎ ፈርህወ ገነት ወሃበተነት ዕረፍት ይክፈለነ ነሃሉ ውሰብዓቶሙ ለቅዱሳን ተተርወ ገነት ወሃበተን ዕረፍት ይክፈለነ ነሃሉ ውስተ ተርህወ ገነት ወሃበተነት ዕረፍት ይክፈለነ ነሃሉ ውሰብዓቶሙ ለቅዱሳን ኣብ ተራሕወ ገነትን ኣብ ተነፅፈ ዕረፍትን ኣምላኽና ንኩልና ክፍሊ ሃበና ማህሌትና መዝሙርና ጸሎትና ዕጣንና መስዋዕትና ኩሉ ድማ ተቐበለልና ንዓኻ ንክብሪ ንዓና ድማ ኣምላኽና መወዳእታና መፀበቒ ይግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስምዓኒ እግዚኦ ስማኒ እግዚኦ ጸሎትየ ጸሎትየ ሃሌሉያ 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 ወይብፃሕ ቅድሜከ ጋርየ ወይብፃሕ ቅድሜከ ጋርየ
ሃሌሉያ ሃሌሉያ ወይትሜት ገጸከ እምኔየ ሚትገጸከ እግዚኦ ሃሌሉያ ሃሌሉያ ወይትሜት ገጸከ እምኔየ በለተ ምንዳብየ አጽምዝነከ ሀብየ ሃሌሉያ አመለተሴዋከ ፍጡነ ስማኒ ሃሌሉያ ሃሌሉያ ለዓለም ወለዓለመ ሃሌሉያ ዘውእቱ ብሂል ነወድሶ በዛሎ እግዚአብሔር ልዑል ስቡሕ ወውዱስ ዘሳረረ ኩሎ ዓለም ካቲዳ ኩሎ
አስቦ ወወልዶ
ዳዊት
ስብሐት ለእግዚአብሔር ንጉሥ አምላክ ሚካኤል መልአክ በጸልይ መላከ ኪዳኑ ለክርስቶስ ማይበረ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዛካሎ ሰላም ተሰባት ሁሉ ሰላም ሁሉ ሰላም ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ማርያም ሰላም ወለመላእክት ወለመንፈስ ቅዱስ ሰላም ኃጢአት ዓለም ድንጋጤ ኃይለ ሥላሴ በስመ ሥላሴ ሰላም ለመታ መሰረተ አነ እንደጾር ኖትያት ኖ ስላሴ ወፀባ አባይ ሐመሩ የመንበርክ ሙሰባት በአምላከ ነጸሩ ሮቤል በሱራቴ አደገሪኮ ለሊቦ አስዝ ወልዶ ተፈጥሮ
ፈጥሮ
ዜማ
ተሰማ በሰማይ ዲበ አንበሮ እንዘ የዐርግ የዜማ ተሰማ በሰማይ ዲበ አንበሮ እንዘ የዐርግ ኩሎሙ መላእክት ትንሣኤሁ ዘመሩ መላእክት ሱራፌል ወኪሩቤል ትንሣኤሁ ዘመሩ መላእክት ሱራፌል ወኪሩቤል ኩሎሙ መላእክት ትንሣኤሁ ዘመሩ መላእክት ሱራፌል ወኪሩቤል ወሱራ አይተገሪው ዜማ
ኪሩቤል ወሱራፌል አምለክሙ ሚካኤል ወገብርኤል ሱራፌል ወችሩቤል ኡራኤል ወሩፋኤል ሱሩያ ወፋኑኤል ራጉኤል ወዛኬር ወሰላም ለቅዳሴክሙ ትጉሃነ ሰማይ ዝክሩነ በጸሎትክሙ ሰላም ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል ወራጉኤል ወሳሙኤል ካህናተነ ዘሰማያዊ ማይፈድ በተበጉ ተፈዋለ በዛት ያጽበ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አብኔር ወራጉኤል ወዛኬር ወሰላም ለከናፍክሙ በትቀቡነ ተማይፀነ ለክርስቶስ በደሙ ሚካኤል ወገብርኤል ሱራፌል መላእክተ ሰማይ ሳሉነ አሰምሩለነ መንበሩ ለእግዚእነ አሐዱ እምለክሙ ለቃልሱ እምነት ለሥጋሁ ሰላም ለከ ንስረ ሳዘራ
ማሌታ የሚካኤል ማሪረ ዜማ ሊበነሲማ ለማይበረነ ከዋላሃ የቃወፍ ራቅ ምሉሃ ወግድማ ሰላም ለሚካኤል ዘነድ ሱራ ይትከሃን ወትረበ በምስዋዩ ቅዱሳን አዱም ለትዱ ሐዋዝ በአርያም ለሃልይሆን መቁርባለ ስብሐት ግሩመ ሰላም ላጽፋረ እግርክ ፍንዋተ ረድኤት በተሃልፎ ዘይተዳደቆን እብነ አቅፎ ሚካኤል ቅዳሴ ተስላ ቃላል በያይርቦ ይዘድገን ለዓለም እስመያ አልቦ ብእሲ ዘየአድር ሱታፎ ላይላ መላእክት ዘራማ ኃይላ ለምጸጋ ማርያም ቦሬት ወተስግ ወልዳ ነባቢሳ ወድሶታ ለመንፈሳዊ ትርክ ዘመናሎ እምከናፍሬ ይውሳሊብ ተጸውረ በማህፀና ኮሬ ወያዋያ ነድወለ ማይጸንኪ እግዝት የማርያም ይከብር ምስቢተ እምጽርሐ አርያም ዘላይሉ ወእምኪሩቤል እሳተ አውረሃ ወሐምስተ ለተጾረ ዘይጸወር መለኮት አርመረ ዘይትገመር ምንተ አስዮ ለእግዚአብሔር በእንተ ኩሎ ዘደብረ ሊተ ንሞአጽብሮ ግብረ ማርያም እግዝእትየ ዘሚየግሳት ድረበታ ልሳኖ ዘለኪ ቤት እግዚአብሔር ወሃቤ ብርሃን ወይሴለስ በአካሉ እንዘ ተዋህዶ ያጸን በመለኮቱ ኃይሉ አይነ ልቡና የያብርህ ለማይቶ ተጠላሎ ከምዕራብ መንገለ ጽድቅ ለኪዳን ይደሎ ማርያም ዝተ ኩሉ ዘታቱ ወላይሉ መሰረተ ሕይወት ማርያም ወጥንተ መድኃኒት ቀዲሞት ተዘፈጠረ ለቤዛ ደሙ እግዚአብሔር ይትባረክ ወይትዓት ወስሙ ኢየሱስ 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 ክርስቶስ ተሰረጸ ቤቴል ሄዋዊ መለኮታዊ ቃል ሰማይ
ተወልደ ሰላም ለዝክረ ስምከ ስመ መሃላ ዘኢየሱ ዘአንበረ ቅድመ እግዚአብሔር በአትሮን ኢየሱስ ክርስቶስ ለዳዊት ባሪክ ከእርሱ አክሊለ እንዘ ይትኬጸር በርእሱ አይሁረ ጸሪቅ ኢያሱ ኢየሱስ ክርስቶስ ሊቀ ካህናት ዘላለም ሁሉ ይጸና በልሳኔ ለውዳሴከ ፊደሉ ይጻድቅ ዲበ ምንባቡ ወቃሉ ኢየሱስ ክርስቶስ ከመቃብር ነገረ ወርእሱ ሰላም ለገጽከ እምስኖርያሬ ስቡ ወፍሱ ከመወር ዛሜጋሃ ኢየሱስ ክርስቶስ እግዚኦ ለውሳቴ የኩነኔ አመዘንማ በጣም ነደራንፍቲድ ቸመድልኤትን ፈቲሩበ እንዘይጼልላ ወትረ አይንቲ ከዘርድ ኢየሱስ ክርስቶስ ለመስራት ለማስተጋብል ውስተ ከመትገያት ገዳም ያስተጋብል ሰላም ለአዕይንትከ ከመ ምሉእ መቃለ ማይ እለ ይትረአያ ወትረ በመንበረ መጽሔት ርስቱ ኢየሱስ ክርስቶስ መጠጥሬ ኩሉ ይስሐኒ እግዚኦ በአሕዛብከ ሰናይ ወአንጻር ወኒ ሰላም ላእዛኒክ ጽልዋተ እለ ኮና አማሃ ነገር ያብአ ለመኮንነ ውስተ ህልው ኢየሱስ ክርስቶስ ያዕቆብ አምደ ደመና መድኃኒ እግዚኦ አበዘ ይትፈቀና በአመተ ርሳን ወደሻኒ የሙስና ኢየሱስ ክርስቶስ ማዕበ ነፍስያት እሎ ለመላእክት መፍሰስ ዊሊት ረከብ ለወልድ ሰላም ለአእናፊከ መሳክወ ጼና ዋናቅጽ ለውዱዳት እማንቱ ማእከለ ክልኤ አብያተ አከወቴ ክርስቶስ አስተርየነ በገናሁ ተመሰጥኩ በጣዕመ መስቀል ወነደኩ በፍቅርከ ሰላም ለከናፍርህ
ሙዛተ ደርቤ ሐዋዝ እንሰደደ ዳማት ኩሎን ዘጼና ሆኑ ኢየሱስ ክርስቶስ በጋይታሩ ውስተ የማማቴቃዊ ነቃቤናትሪቡ ሰላም ለአፉክ ለዮሐንስ ዘሳሙ ንጻሕልናሁ ወልቡ ለዓይነ ፍትወትከ ሰብአት ኢየሱስ ክርስቶስ መፍቀሬ ዋሃት ምዘቀዩ ጸድወኒ ማዕፀብ አርብ ለትዕግሥትከ ከመ አይምራክሙ ሰላም ለአስናኒክ አያተ አይና ቅለተ ስቃ በፈትለ ስጋ ወደም እስከ ስረዊ ወንፀ ክርስቶስ ዘተሰመይከ ምስዋዕ ከርስየ ርህበ እግዚኦ ቦዛገር ኩነኔ ሀበኒ ስጋ ከመብላ ለብርሃን ነበልባለ እሳት ክርስቶስ ዘተዋሃድከ ጳጥሮስ በዋየ ፍቅርከ ከመ ጽርዋየ ወአምየ ውሳጤ ህሊና የነደወ ልብየ ሰላም ለቃልከ እማሰሪሁ ዘፈቶ ለፍቁር አልዓዛር ኃይለ ስልጣነ ሞት ድኅረ ሞት ኢየሱስ ክርስቶስ ንጉሠ ሰላም አጠራሮ አባ ወአቡዬ ስብሐከ ሰብሖ ለአንቀጽከ ጸድወኒ መሮ ሰላም ለእስትንፋስከ እስትንፋሰ ላይ መወድ ጊዜፍና ሰርክ ዘነፋ ጀነተ ህሩያን ደቂ ኢየሱስ ክርስቶስ ጸበረ ሃይማኖት ወፅእ ከዋዎ ከዋክብት ባየር ወያንበሰብሶ ደመናት ባሕረ ወፅእ ሰላም ለጎሬከ በጽምዓ ፍቅረ ሰብ ሃማሚ እስከ ስትየ ሐሞት ጥዕመ ወዘወይነ ትፍስሕት ከራይ ኢየሱስ ክርስቶስ መምህረ ጳውሎስ ዘብንያ አመነሳ ማኅተመ ጸጋ ዘስምከ ይሰምዓልኮ አይሁድ አልቦ አረሚ ግብረ መንፈስ ቅዱስ ኢየሱስ ክርስቶስ ነቢዩ ሐዋርያ መወፃ ስማቲ ባድያመ ኩሎ ሶር ቤጽማት አይን ክያከ ዘርያ ሰላም ለመትከፍትከ ከመ ልብሰ ክህነት ሎግዮ ጊዜ ጸአተ ዘተወረ አሮተ መስቀል በቀራ ኢየሱስ ክርስቶስ በጋ መድኃኒት ዋሰስርዮ አሰዳሎ ቀርስ ውስታጸደግፍ ተርእዮ ሁሎ ዘይበሉ አቅደም ካልዮ ሰላም ለዘባንከ እመለክሮቱ ዘይተአርደ እንዘበ አፍአሁ ይዝዌከብ ጥብጣቤ ህማማት መጽዳረገ ወይ ክርስቶስ ዘተወራይቶከ እቤተከብ ካብ ጊዜ ትገብር ርፋ ለአስፋልከ ረስየን ይዝከ ሰላም ለእንግዳክ
ቀላ የልቡና ወአእምሮ በሐመረ ፍትወት ወጻይቅ ልበ ጠቢባን ዘኢሰፈሩ ኢየሱስ ክርስቶስ ሪት ወተፋቅሮ ሰበ ይገሥጽ ሕሊናየ ለመንዲልከ ዘፈሮ ለኃጢአትየ ለገብርከ ምሕረትሰሮ ኢየሱስ ክርስቶስ ሃይማኖት ወንጌል ከመ ዕፀ ብዙኃተ አዕዋፈ አጽብዖተ ሰላም ለአእዳዊከ ጽቡረ እለ ገብራ በምራቀ አፉ ከቅዱስ አይንተውር ይፍጠራ ትምህርተ ሕማማት ክርስቶስ ዘትነገር ብርሰፎራ ነገሥታት በእንቲአከ ይገድፉ ወጠቆሙ ይፈትሑ ሰላም ለመዛሪድ ደመቅስተ ብርጽኖ እንዘያነት አጸረ አመለተ መንሱት ወጸብ ኢየሱስ ክርስቶስ ጠረጴዛ የመሥዋዕት አስተኒ ማየ ሕይወት በመስቀል ጽዋ ዘለሌው ይድሰ ሰላም ኩርና ክቡድ አንበሳ ዘቀጥቀጠ ኩሎ አርእስተ ስቡሃን እንስሳ ኢየሱስ ክርስቶስ መድረሰ ዳንኤል ነቢሱ ድኅረ ተፈጸመ ሰንበታት ስሳ በንጻትከ ተሃጽመ አበሳ ኢየሱስ ክርስቶስ ምን አይላፍ ውሉድ ሀድፈኒ በጥበብከ ተሰጥሞ ጌጋይ ክቡር ናሁ በላዕሌየ ተንሥአ ሞገስ ሰላም እራህከ መክፈርተ ማማጽቱ ወቅንዋቲሁ የምባል ኢየሱስ ክርስቶስ በላዕለ ቅዱሳን ሩፍ ይጸንስ ውስተ ከርስየ ቃልከ መጻ ጸዳለ ዘምጸዳል ከመ ትጸንስ ሰላም ለአጻብዕከ አጻብዕ አዳም ዘተኬነዋ ወነቅለ አጽመ በአይንተ ወነቀለ አጽመ በእንተ ሕይወተ ሌዋ ኢየሱስ ክርስቶስ አመ ተላልከ ለገነተ ጽም ዘእደ ሱራፌል ግዛታን ደሞሙ ደም ለገነተ ጽድቅ ዘእደ
Amen.
Amen.
ሰላም ለአስፋረ እድየ ከዘበሪሆን ጻዳ በምግባር ወግዝ ለይትዋዳ ክርስቶስ ፈናና ለይሁዳ ለመንግሥትከ ሰፋን እንዘይት ማሐለሎ ሰብዓተ ሰላም ለገቡከ አዘግተ ስጋዌ ፍሉህን ተምኔሁ ተውህበ ፈልፈለ ቅድሳት ወንት ኢየሱስ ክርስቶስ ኢሳይያስ መካ አብ አደራ በልብሰ ባሶ ከሞተሰት መበላ ሰላም ለከርስክ ዘይትፈተን መዝገቡ ሚእመቁ ወሚራቡ ኢየሱስ ክርስቶስ ለወንጌል ንግሥት ከበራ መግቦ ለይነግድ ወዲ በባር አስታበረከት ውሃ ወለያድር ወዲ በየሳምሃ አቅረቡ ኢየሱስ ክርስቶስ ሥጋዌ በቀለ እንቲአከ አመድ ፋታነነው ውስተ መቅደስከ ረስየነ ሠሩየ ሰላም ለሕሊናከ ዘይየሊ ሰናያተ ለውልደሰ ምሕረተ ክርስቶስ ብርሃን ዛሰሰልከ ጽልመተ ላለቺሩ ቤት ነቢረ ዘትሬይ ቀላያተ ዝቦእኔ ወሉላንተ ሰላም ለህልብርትከ ማእከለ ጠባይ ዘተመላከ በኩሉ ትውስቱ ዘይትሜሰል ማእከከ ሰማያት ክርስቶስ ከመ ዮሐንስ ዘበከበ ወበድካም ለአስመሩኪያከ ዲናረ ሃይማኖት ነሲኦም ያትውሰ ሰላም ለሃውቄት እንዘቦ ልዕልና ከመ ገብር ድኩም ዘቀነተ ሀብለትህን ወቶም ክርስቶስ ለሚነሱ ስም ክርስትና ምን ዘሴለሞት በደ የበሲነ ላፊያትቃማ ዲያቦ ወበለን ኢየሱስ ክርስቶስ ላለ ሕይወት ያር ተባሶ በዘላሎት አረመጻወህም ይሳነኒ ለደብርሽ ዳድም መምዝ ሰላም ለአብራኪ ከእለ አውተራ ስግደተ እንዘያ ላይለ ወንዘይ ወረዳ ታይተ የዝባይ ከክርስቶስ አባስሮተ ብረተ ከሰም ተጠምቆ አኪሃ ለማርያም አድቅነ ሰላም ለአዳሪደ
ባለጨዊም ቅድመ ጲላጦስ ፈታሒ መስፍነ ይሁዳ ወሮም ኢየሱስ ክርስቶስ ማንሞዮ ማወረደ ወነተበል ናማይ ጋሪ ከደረ ለመስቀል ለተጌ ሰላም ለሰኮናክ እንተ ያስተጋብ ኩሎ ሀበሃ ደገ ወቀጻው ሰሰሬዳ ኮክስሎ ኢየሱስ ክርስቶስ ለመልአከ ዓለም ዘትትቤሎ ስብሐቲ ከይራ እግዚኦ ለማዛሎ መላይን የቀላዋ አብረጸዳሎ ሰላም ለመከየድ አሃዱ አሃዱ ውስተ ቤተ መቅደስ ለምህሮ ለገይሰ ለመዱ ኢየሱስ ክርስቶስ ለማዛነግር ገዋናዶ ላዊ ከሰማይታት ቆላተ ሕማማት ወረድ ወጻድቃኒ ከገዳማት ተወዱ ኢየሱስ ክርስቶስ ወልደ እግዚአብሔር በዘባነ ባርክ መድኃኔዓለም መንክር ራያ ከፍቅር ሰላም ላስፋረ እግርከ በደመቅን ዋጥ ለተጠማ እስከ ጽዳውዮን ለብሰ ልብሰ ተጠባይ ካለ ኢየሱስ ክርስቶስ ዘተሰቀል ከባፋ እንዘዜኖ ሂሩተከ ወይከ ወስማ መምህረ ረሰይኩከ ረስየነ ረዳ ሰላም ለቆምከ ሐመልማለ ቀይ ሥጋ ክርስቶስ ቀዳሜ ጸጋ ናሁ ሰፈነት ወስተፈፈትን በለነት ጋር ለባሕረ ጻድቅ ዘይነስ ፈለገ ውስተ ሕሊናየ አሰጋባይጋ ሰላም ለመልክዕ ክቡር አምላክ እለይት ያተሎቱ አርሰ ሰዶና ወብ ኢየሱስ ክርስቶስ ሐዋርያ መልአክ ይመላ ከቡሩክ ተጠደዌ ሰበኮ ለሶ ሰላም ለጸአተ ነፍስከ ኃይለ ስልጣነ ሞት ዘቀነየ ጽዋ ፋሲካ ምሉአ ድረሰለት ከሰትየ መከናፍር ክርስቶስ እንደትነብር ሰደ በሞት ወበሕይወት አማልክት ወነፍስ ውስተ እዴከ ዘገብረ ሰማይ ሰላም ለበድነ ሥጋክ እመለኮቱ ዘይተፈልጠ ለሰዓት አሃቲ ከመቅጽበተ ዓይን ህዳተ መዝገበ ባሪ ክርስቶስ ዘይታመር ተውላተ አብቶ ዛክ ስገረዳ ወሰባይ ባህቶ ሃይማኖትየው ወከዝየበ መራዊ ስርግወ መትመስኮ ታጠረኒ ለቀበላ ሉዱስ መለናደናል ጠባባ ዘልቆናም ሰላም ለመካብ
መካነ ምስጢር ጎልጎታ ቀዳሚ አዳም የተቀብረው ውስጥ ኢየሱስ ክርስቶስ በረከተ ያዘ ስራብታ ሳይልከ ወምሕረትከ ይመግቡኒ በጾታ ከማገፋ ወስሙ ወልታ ሰላም ለትንሣኤከ እምድረ ዕለታት ክሌ አቀብተ መቃብር አእላፍ እንበለ ይስሙ ቀነጽው ይብሉከ ታዬ ታመንኩ ወተወከልኩ ገጸ ኩሉ ያከ ረዳዬ ለትንሣኤከ እንዘ ተጠየቀ ቦቱ ዜና ትንሣኤሆሙ በክብር ለቅዱሳን ዘመኑ ኢየሱስ ክርስቶስ ለዳዊት ያቀረበ መንግሥቱ በዓለ ትንሣኤ ፋሲካ ዝንቱ መስዋዕቱ ለእስራኤል ሰላም ለዕርገትከ ዘይትረከብ መጠኑ ወለንብረትከ ሰላም ለአቡከ እስቴማኖስ ኢየሱስ ክርስቶስ ቅዱሳን ለይኩኑ ጰራቅሊጦስ መንፈሰ ከፈኑ ሰላም ሰላም ለምጽአትከ ከዋላም በደመና ሰማይ ብርህትን ተትጸድልም ስነ ወጽሙ ከወሎ ተፈለወለነ ኢየሱስ ክርስቶስ ሊቀ ካህናቲነ አስተጋብአነ በመካን ከንነ አምላክ በኩሉ ስብሐትከ አምላኬ ስብሐትከ አምላኬ በኩሉ ዘተርየ ስብሐትከ በኩሉ ዘኢያስተርአየ ኢየሱስ ክርስቶስ ማኅተመ መስቀል ተጾመ አምላኬ ሰማያ አምላከ በሰማያት አምላከ ኩሉ አምላኮ አንተ ላወቀ አምላኮሙ ለነቢያት አምላኮሙ ለሐዋርያት አምላከ ጸጋ ወሰላም መሐረነ አምላክነ ግብረየ ፍቅረንን ወይትዝክር ኩሎ አበሳነ
አበሳነ አበሳነ አበሳና በደልና ይቅር በለልና ማህሌትና ማህሌት መላእክት ከም ተቀበልካ ተቀበለልና ብሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ እምታብ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንአውሳና እንደገልና እኳ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከደንገሊኸ ብስጋኹን ድንግሊኸ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ፍረ ከርስኹም ብሩኽ እዮም ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። አርገ እግዚአብሔር በይባቤ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ አርገ እግዚአብሔር በይባቤ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ እግዚአብሔር በይባቤ ወእግዚእነ በቃለ ቀርን ዘምሩ ለአምላክነ ዘምሩ ዘምሩ ለአምላክነ ዘምሩ አርገ እግዚአብሔር
ዘምሮ ለአምላክነ ዘምሮ ሃሌሉያ ቆሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዚአነ ወሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ነዋ ወንጌለ መንግሥት ጽድቁን ዘበሰረኒ ወፌኖ ወፌክ ኣለኹ መንግሥተ ሰማያት ቀሪባ ያሞ እመኑን ተነስሑ ኣብ ልጅ ጭርየዝ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንቕይኹን ወንጌል ሉቃስ ምዕራፍ 24 ካብ ቁፅሪ 41 ክሳብ ፍጻሜ ንሳቶም ከዓ ተገሪሞም ብሓጎሶም ምኽንያት ጌና ምእማን ስለ ድሰኣኑ ንሱ ገለ ዝብላዕ ዶ ኣብዚ ኣለኩም በሎም ንሳቶም ከዓ መቃል ጥቡስ ዓሳን ጎጎ መዓርን ሃብዎ ተቐቢሉ ኣብ ቅድሚኦም በልዐ ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባ ዝተፃሕፈ ኩሉ ክፍፀም ይግብኦ እዩ ኢለ ዝነገርክኹም ቃለ እዩ በሎም ሽዑ ነተን ፅሑፋት ከሰውዕልዎን ኣእምሮኦም ከፈተሎም እሞ ክርስቶስ ሓሳረ መከራ ክፀግብ ብሳልሰይቲ መዓልቲ እውን ካብ ምዉታት ክትንስእ ብስሙ ከዓ ንስኻን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ በዚ ንስኻትኩም ምስክር ኢኹም እነሆ ኣነ ተስፋ ኣቦይ ክሰደልኩም እየ ንስኻትኩም ግና ካብ ላዕሊ ሓይሊ ክሳዕ ትለብሱ ኣብ ከተማ ኢየሩሳሌም ጽንሑ በሎም ንወፃ ድማ ክሳዕ ቢታንያ ወሰዶም ኢዱ ኣልዒሉ እውን ባረኾም ኮነ ድማ ክባርኾም ከሎ ካባታቶም ተፈልየ ናብ ሰማይ እውን ዓረገ ንሳቶም ከዓ ሰገድሉ ብብዙሕ ሓጎስ እውን ናብ ኢየሩሳሌም ተመልሱ ንኣምላኽ እናወደሱን እናኣመስገኑን ከዓ ኩሉ ሳዕ ኣብ ቤተ መቕደስ ይነብሩ ነበሩ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶን ደቀ መዛሙርቱ ንኣምን ቃለ ቅዱስ ወንጌል ኣውፅኦሞ ኣፋ እስከ ቢታንያ
አንስአ እዴሁ ወባረኮሙ ወይቤሎሙ አንትሙ ሰማዕት አነ እፌኑ ተስፋሁ ለአቡየ ላዕሌክሙ አንትሙሰ ነበሩ ሀገረ ኢየሩሳሌም እስከ ትለብሱ ኃይለ ማርያም አጽዮ አፋኤተ አንስአ እዴሁ ወባረኮሙ ወይቤሎሙ አንትሙ ሰማዕት አነ ተስፋሁ ለአቡየ ላዕሌክሙ አንትሙ ሀገረ ኢየሩሳሌም እስከ ትለብሱ ኃይለ ማርያም ሃሌሉያ ሃሌሉያ ዮም ፍስሐ ኮነ በእንተ ዕርገቱ ለክርስቶስ እምድኅረ ተንሥአ እሙታን በአርብዓ ዕለት በይባቤ ወበቃለ ቀርን አማን መንክር ስብሐተ
በአርባ ባቤ ወበቃ አለቀ እርን አማ ስብሐት ለዕርገቱ
በይ መንክር ስብሐተ ዕርገቱ አማን በአማን መንክር ስብሐተ ዕርገቱ አማን በአማን አማን በአማን መንክር አማን በአማን መንክር ስብሐተ ዕርገቱ መንክር ስብሐተ ዕርገቱ አማን በአማን መንክር አማን በአማን አማን
በአማን መንገር ስብሐት ተእርገቱ መንገር ስብሐት ተእርገቱ መንገር ስብሐት ተእርገቱ መንገር ስብሐት ተእርገቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐት ተእርገቱ መንክር ስብሐት ተእርገቱ መንክር ስብሐት ተእርገቱ መንክር ስብሐት ተእርገቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐት ተእርገቱ መንክር ስብሐት ተእርገቱ መንክር ስብሐት ተእርገቱ መንክር ስብሐት ተእርገቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐት ተእርገቱ መንክር ስብሐት ተእርገቱ መንክር ስብሐት ተእርገቱ መንክር ስብሐት ተእርገቱ አማን በአማን አማን በአማን መንክር አማን በአማን አማን በአማን
መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ ዕርገቱ አማን በአማን አማን በአማን መንክር አማን በአማን አማን በአማን መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ ዕርገቱ መንክር ስብሐተ በአርብዓ ዕለት በይባቤ ወበቃ ለቀርን አማን በአማን መንክር ስብሐተ ዕርገቱ ዮም ፍስሐ ኮነ በእንተ ዕርገቱ ለክርስቶስ እምድረ ተንሥአ እሙታን በአርብዓ ዕለት በይባቤ ወበቃ ለቀርን አማን መንክር ስብሐተ ዕርገቱ አባ ቢታንያ አንጽአ እዴሁ ወባረኮሙ ወይቤሎሙ አንተ ሰማዕት አነ ብየኖ ተስፋው ለአቡየ ላዕሌከ አንተ ሙስተ ንበሮ
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገሰ መስቀሉ ወሀብተ ረድኤቱ ለእግዚእነ አምላክ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከለነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ መሐረነ እግዚኦ መሐረነ ክርስቶስ እግዚኦ መሐረነ
መስዋዕት ዘሰርክ ዘነገሮሙ ዜና አምላክን ወዳን ኢየሱስ ክርስቶስ ምድረትን ሳያሙታን እምቅድመ ዕርገቱ ሰሰማይ ሳይልዎ ምሕረቱ ይሃሊ ምስለ ኩልነ ህዝበ ክርስቲያን ምስለ ነፍሳት አክብርቲከ ወአእማቲከ ለዓለመ ዓለም ቅዱስ ዝፈጠርካን ዘይትረ አምላክ ብክልንትናና ነምለኸካ ኣለና ወንኽልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝመረፅ ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕልጥቓል ኢኻ ንስኻ ብዘየቋር ምስጋናን ባዕርሶም ልቕ ሰራዊት መላእኽትን ትምስጋን ኢኻ ብኢድ ዘይተፈጠርካ ብዓት ዝፈጠርካ ንጹሕን ቅዱስን ዘይትምርመሪኻ ናይ ምስጋናኻ ስውጥ በመረገርካ እናመምሪኻ ዘይጠፍ ብርሃን ተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና በረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግን አምላክ ብርሃን
ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮን ነብሲ ፈጠረ መዝገበ ጥበብ ረዳኢ መንፈስ ቅዱስ መሃብ ዘህብቲ መምህር ቅዱሳን መሰረተ ዓለም ዝኾንካ ጸሎት ንጽሃን እትቕበል ኦ ወልዲ ዋህድ ንዓኻ ነመስግን ኣለና። ቀዳማይ በኩርን ኣያብ ቃል ነዞም ንጽዋዓካ ንዓና ንኩሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ ጻጸም ቁንቁንን ዘይበላሽው ሃብቲ ዘለዎ ነቶም ብንጹህ ልቢ ዝኣምነኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃን ኢኻ። ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ብርሃካልና ካብ መዓመቕ ጸልማት ናብ ብርሃን ኣውፃእካና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓኻ ነመስግንን ብርሃን ሃበና ህዝቢ እውን ንዓኻ ይውድስ ኣለዉ ምሳቆ ልዕሊ ኩሉን ዝኾንካ የስወድ እግዚኣብሔር ምስናይ ዘላለም መንግሥትኻ ዝምስጋና እዚ ንሳልሳ ግዜ ከኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ረኸ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስም ሰማፈራት ካባና ዘዳኸ ካብ ጥፍኣት ወደብ ሕይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ፀገም የጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለዎ ካብ ጸጋኻ ትኸውን ነቶም ኣብ ጽሩም ማእሰር ዘለዉ ምሳቶም ትነብር ካብ ማእሰርቲ መዝበታኻና ንመሳኺን ዝኽን ዝናዘም ነቶም ጻሙ ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስ ንዘርቕ ንስኻ ኢኻ። ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣሎና። ኣብ ማህደር ህይወት ምእንትኸ ንዕርብ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ጎይታ ንኩሉ ንኣሽትን ንዓበይትን መመሓደርን ንህዝቡን ንጓሳን ንመጓሲኦም ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግሥትናትካ እዩ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘእያሃ ለዓለም ዓለም ጸጋ ዘእግዚአብሔር ያሉ ምስለ ኩልከ መንፈስ ሰብሖ ለአምላክ ህልና ልብከ
እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙነ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ፍቓዱ ሂበና ብዘይምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዓ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስና ንዓኻ ንባርኽና ኣለና ብኣኻ ድማ ክንፀንዕ በእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ጎይታ ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምፀማት መንስእ ብሕማም ተታሕዙ መሕወይ ንፀማማት ዝኮንካዮም ንሞት ዘለፎን ጸልማት ከዓ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ልዕሊ ቅዱሳነ ዘብሪ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓላኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ተላኸ ዝህላው እየ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታነት ቅዱስ ምስጋና ሳልሳይ ጊዜ ናብኻ ነቕርብ ኣለና ዘይልወጥናትካ እምነትካ ብካብካና ብኡኻ ማእሰርቲ ሞት ክንስዕር ገበልካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማዕረግካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስሳ ብልዕሊ ጸላኢና ደዓወት ሃበና ካብ ምትላል ጸላእ ክንሕሉ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ንዘኽታማት ከዓ ተቐብ ትቕበል ብሓጢኣት ንዝርከሱ ምሕረትካ ኣንጽህ ንዓይ ኣስዋ ልብም ንጡፋት መለስ ኣብ ቤት ማእሰርትን ዘለውና ድሕን ኦ ጎይታና ኣምላኽና ብሩኽ መንግስትናትካ እሞ ንኩልና ፀግዕ ኮነና ወለኩል ነኩን ፀወነስ መለከ እግዚኦ አምላክነ መንግስት ብር ስጋሁ ለእግዚአብሔር ይሃሉ ምስለክሙ አእኩትዎ ለአምላክ
መድሃን ነብስና ዝኾንካን ዘይትልወጥና ኻና ኣብ መሰረተባትን ዓቃቢ ኣልባብና ዓይልብናና ዘብራኻልና ጸልማት ሕልና ርሒካ ብናትካ እምሮ ዝኸለልካና ንስኻ ኻ ነቲ ጥፋት ወፈይ ናይቲ ሰብ መስቀሎ ወድኻ ድሓንካዮ ብዘይጠፍእ ካሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፈ ደለኻዮ ብሞት ወድኻ እንተበጀኻዮ ኦ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ጎይታ ንውድሰካ ኣለና ሊቃነ መላእኽት ብዘይቋርፅ ምስጋና ማለት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ኣጋዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንመድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃና ወድኻ ፍቕርኻን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣለና ወሃብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሖታት ዝርኢ ንጭንኦም ፈሸለት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ምሳኸይ መድሓኒ ንጥምያት ዝሓልን ግፍዓት ዝብቀለሎም ዓርቂ ምእመናን ጻድቃን ዝምስክረሎም ንንፅሕን መደሪኦም ብፅድቂ ንዝፅውዕዎ ሰማይ መበለት ከዳን ዘኽተማት ዝኣልነት ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁንመራ ዝህብ ኦ ጎይታ ክዕረፍና ኩሉ ሰዓና ኢኻ እንዳወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስ እምቦ ምስጋናን ጽንዓቱን ዘለካ ንዘለዓለም ዓለም በእንቲኦከ ወበተፍቆረ ወልድከ እግዚእነ ኢየሱስ ዘባቶ ለከ ስብሐት ወኢሕዝ ለዓለመ ዓለም አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረበሃ ለአምላክ ቅረበለልና አውደ ዓመትና ባርከልና ቀድሰልና ምዕራካ ዳግማይ ምምፃእኻ ዘዘክረና እሞ ኣብ ዳግማይ ምጻትካ ድማ ኣምላኽና ትደልየና ቦታ ንስኻ ክንጸንሐካ ንስኻ ሓግዘና ነብሳታ ግብርቲከ ወኣይማቲከ አቡነ ወልደ ገብርኤል አቡነ ፍስሐ ጽዮን ገብረ መድህን ገብረ ኪዳን ኃይለ ሚካኤል የማነ ብርሃን ተክለ ማርያም ገብረ ኢየሱስ ክንፈ ገብርኤል ክንፈ ሚካኤል ወለተ ገብርኤል ወለተ ማርያም ወለተ ኢየሱስ ወለተ ክርስቶስ ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃብና ሕዙናን ኣጻናን ዓልና ብሰማያት ትነብር ኣቦና ስምካ ይቀድስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ለመሃበና ንሕና ንዝበደሉና በደሉን ከም ዝሓደግናሎም በደልና ናበሳና ንገልና ካብ ክፉ ኣድሕነና እምበረ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ስጋኹም ድንግል ኢኺ እንደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ አንስቲ ብርኽቲ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍፍሕ ወድኺ ኢየሱስ ክርስቶስ ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻ ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊ ኣብ ዝመፀ ግዜ ሕፂቱ ንመርዓዊኣ ማዕፅኣ ትኸፍተሉ ትምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ በዓሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ንዘለዓለም ንስርየት ሓጢኣት ብኡ ህያዋን ክንከውን ሃበና። ኣምላኽና ብሩኽ እዩ። ንዕኡ ክሳዕ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነበና ጴጥሮስ ንስኻ ከውዒኻ ብርሳ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሸላፍ ደጌታት ኣጋንንቲ ከጥዋን ከናውጥዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኸውን፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስት ባረትካ ከሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅእ ንኾኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻ ኸውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሓልዎም እንተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝፈትሑ ናፃ ዝወፅእ ንኾኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻ እውን ተፈትሑ ይኾኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ታሪቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ ሕደገልና ስረየልና ኣናሕስየልና ይቕረበለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈትሓና ናፃ ዝወፃናን ግበረና። ንኩሉ ዝኾን ፍትሓ እዮም። ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኹም ፍትሓኒ። ኦ ጎይታ ነብሲ ባርያኻ ቅዱስ ኣብነ እንጠንዮስ ዕርፍ ምስ ቅዱሳንካ ፀንብሮ ንዓና ድማ ሓላው ከም ዘይብለና ባጊዕ ከይንኸውን ኣብ ክንድኡ ሕያዋይ ጓሳ ኣብ መንበሩ ኣንብረልና። ኦ ኣምላኽና ንብፃን ጳጳሳትና መቃሪዎስ ኣባ ሲኖዳ ዘክሮም ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና። ኣብ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም። ኦ ጎይታ ንሊቃና ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናንጉስን መዘምራንን ደነግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረጋውትን ህፃናትን ኣብ ቅድስቲ ቤተ ክርስቲያን ቆይሞም ንዘለውን ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ነብሳት ኣግብርትከ ዋይማትከ ኣቡነ ወልደ ገብርኤል፣ ኣቡነ ወልደ ፍስሐ ጽዮን፣ ገብረ መድህን፣ ገብረ ኪዳን፣ ሃይለ ሚካኤል፣ የማነ ብርሃን፣ ተክለ ማርያም፣ ገብረ ኢየሱስ፣ ክንፈ ገብርኤል፣ ክንፈ ሚካኤል፣ ወለተ ገብርኤል፣ ወለተ ማርያም፣ ወለተ ኢየሱስ፣ ወለተ ክርስቶስ፣ ወለተ ሃይማኖት ነብሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብርን ኣናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምሓል ምጓዝና ድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባራ ድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሓቅ ግበረና። ኦ ጎይታ ፍቃድካን ድሌትካን ኩሉ ሳዕ ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅ ሃበልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን።
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪድ ነዚ መስዋዕት ዝቅድሰላን ዘጽለለላን እዛ ዓለት እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምም እያ ሰላም እግዚአብሔር ምሳይን ምስ ኩልኹም ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩ መስቀል አብረ ነብሃ ቅድስት ቤተ ክርስቲያን ስርዓት አርፋቲሃ ወስልት በንቆጳስ ለኩሉ ዓለም ጎይታ ነቲ ቁርባን እዝን ዘምጦልካ መንቶም ዘምጡን ዘትክር ንኩሎም ድማ ኣብ ሰማያ ዘሎ ዓፅሞም በምዝበለጠ ድማ ብዛዕለ እዚኣ ዘምጣልካ ባሪኻ ተቐበለሉ ቁርባን ኣብየ ጻድቅን መስዋዕቲ ኣቦና ኣብርሃምን ካብታ መለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ህቡእን ክህድን ዝኾነ ናይ ባሮትካ እሞሆም ተቐበል ኣባይቶም ካብ ኩሉ ሰናያት ካብ ምላቕ ቅዱስም ካብ ምድሪ ከም ዘከርኹም ኣብ ሰማያ ዘሎ መንግስትኻ ዘከሮም በዚ እውን ዘለዓለም ዓለም ኣይትሕደጎም ኦ ጎይታ ገጽካ ደሎ ኩናትካ ገጹ ደለኹም ገጽካ ኸባይ ትምለስ ቆጢዕኻ ድማ ካብ ባርያኻ ይትፈለ ረዳእኹነን ኣይትግደፈኒ ኣምላኸይን መድሓኒንን ካብ መሸለላ ይትበለኒ ኣውሎጊዮስ ሲሪዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ባልማመጠን አላቲነን አሜን ክርስቶስ አምላኽና ዝሕብስት እዚ ንስርየት ሓጢኣት ዝብልኻ መን ትኸውን ብሓቂ ብየማን ካዕተብ ብኢድካውን ባርኽ ብሓይልኻ ቀድስ መንፈስካ ጽንዕ ዝሕብስ እዚ ንስርየት ሓጢኣት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታም ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ ምስጋና ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባን አቤል ዝተቐበልካ ንናሃብ ውሽጢ መርከብ ንኤልያስ ኣብ እምባቀል መለወስ ዳዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ ወለድ ዝተቐበልካ ከምኡ ናይ ሓጢ ባርያኻ መባን ቁርባን ተቐበል በጂ ሓጢኣት ይኹን በዚ ዓለም ዝመፅእ ሰናይ ዋጋ ፍደዮም ሎምን ኩሉ ሰዓን ንዘለዓለም ዓለም አሜን። እግዚአብሔር የርአኒ ዋልቦ ዘያጥአኒ ውስተ ብሔር ህየ ይሃደረኒ ወበማዕረፍ ያጽነኒ ምየጣለ ነፍሴ ወመንሃኒ ፍኖተ ጽድቅ በእንተ ስመ ዚአሁ እመኒ ሆርኩ ማእከለ ጸላሎተ ሞት ኢይፈርሆ እኩይ እስመ አንተ ምስሌየ በትርከ ወቀስታም ከመ ትገሥጻኒ ወሥራይከ ማኅደረ በቅድሜየ በአንጻሪሆም ለለ ይሳቅዩኒ ወአሳከ በቅብር እስየ ጽዋዕከኒ ጽኑዕ ወያራዊ ምሕረትከ ትትለወኒ በኩሉ መዋዕለ ሕይወትየ ከመ ታምረኒ ቤቶ ለነዋ መዋዕል ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ዓለም ኦ ክርስቶስ አምላኽና ናይ ብሓቂ ጎይታ ናብ ቃና ናይ ገሊላ መፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ
ሕጂውን ባርኮ አጽናየውን ኩሉ ሰዓት ሕይወት ነፍስናን ስጋናን መንፈስናን ይኹን አሜን። ኦ አብ ወልድ መንፈስ ቅዱስ ምሳና ኾንሞ ወይን ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓን ንዘለዓለም ዓለም ሰብ ዝኾንካ ኣምላኽ ካብ ክብር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ዝኹልና መፀናን ዕልመንፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናን ዕልመንፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባኣሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምንታይ ንምንቲ ዝመስዋዕቲ ዝንጸልዩ ናይቲ ወክሪ ክርስቶስ ካህናት ዝኾነ መልከ ጼዴቅን ኣሮንን ዘካርያስን ከም ተቐበለ መስዋዕትካን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከምዝሓደግናሎም በደልና ንዓሳና እንደገና ክፋድሕናና ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን እኹዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕና ድንግል ኢኺ ስጋኩን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብረቱ ኢኺ ፍረቀርሶም ብሩኽ እዩ ከምኡ ዝተጸጋ እግዚኣብሔር ምሳኺ እዩ ብስእቲ ደስ በልኪ ሓጢኣትና ፈርየልና ነፈቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኣበይካን ብቅዱስ ጸሎትካ ዘከረኒ እግዚኣብሔር ንኽነትካ ይሃልዋ መስዋዕትኻን ቁርባንካውን ብሩጎፅ ይቀበለልካ ጎይታ ከተድሕነን ንስመር ንሰለስተ ግዜ ጎይታ ከተንስመር ጎይታ ከተድነን ጎይታ ከተድሕነን ንስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ደው ንበል
ለአብ ወወልድ ወመንፈስ ቅዱስ እዚያን ዓለም ዓለም አሜን ሃሌ ሰናይ ነገር ንዝገበረልና ይቅረ በሃል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ሓልዮናን ኣቕሪብናን ተቐቢልናን ተማዕቂብናን ኣፅኒዕናን ክሳብ ዛ ሰዓት ያውን ኣብፅሕና እዩ ሕጂ እውን በዛ ቅዱስ ዕለት እዚኣን ብኩሉ ዘመን ህይወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ነሳ ሎእከ ከመ ይቅብን በዛቲ ዕለት ቅድስ ኩሎ መዋዕለ ሕይወትን ወበኩሉ ሰላም አዝየን ኩሉ እግዚአብሔር አምላክን ጎይታና እግዚአብሔር ኩሉ ትእዛብን ጎይታናን አምላኽናን መድኃኒናን ኢየሱስ ክርስቶስ
ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቐብካናን ዘጽናዕካናን ክሳብ እታ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣለና እሱ አስተብቁዕ ከመ ይምሃረነ እግዚአብሔር ወይስአል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍየ ምስቲ ቡሩክ ወይስረይ ለነ ኃጣውኢነ መፍቀር ሰብ ስለዚ ንልመነካ ኣለና ካብ ምሕረትካ እውን ይደልለና ነዛ ቅድስቲ ስዕለት እዚያን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡን ግብድን ዝኾነ ኩሉ ግብሪ ሰይጣንን ምኽሪ ክፉእ ሰባትን ምልዓል ጸላእን ኦ ጎይታ ካባይ ኣርሐ ካብ ኩሉ ህዝብኻ ውን ኣርሐ ካብ ዙርያ ዝቅዱስ ታበዝ ውን ኣርሐ ካብ ዙርያ ዝቅዱስ ታበዝ ውን ኣርሐ ዝጥዕመና ዝጥዕምን ዝሓይሽን ኩሉ ነገር ኣዘልና ተመኒዕን ቅድሚትን ኩሉ ሓይሊ ጸላ ክንረግፅ ተፃን ሰሃብካና ንስኻኢኻ እሞ ካብ ኩሉ ክፋ ኣድሕነና ባልሃና እምበራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረተን ምሳኻ ማዕረም ዝኾነ ወይ መንፈስ ቅዱስን ምስጋናን ክብርን ጽንዓትን ብዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን እግዚኦ ተሳሃለነ ለኩልክሙ وكم بحدش كل زحجي أبي رب قيتنا مدحنا يس كرسوس نلمنا لنا العلو كله بزغنة حنت قدس بيت كريستيان من تنتمون مسواتن قدميات عسراتن ذكرتا مزكانان بزحن وحدن حبون قورن زقربكم النادى اللي يجهبون زي باللهم ديلتو أمان كسا سماي قبل اللهم زلا كله قبر بركات سلطان بتو እግዚአብሔር አምላክን
አንሱ ለጸሎት አምላክ ለከሞ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ ኢኻ መድሕነት ዓለም ነውሪ ዘይብሉ መስዋዕቲ ከመ እትኸውን ቀዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ንልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ ዝንገጽካሪ ነዚ ሕብስቲ ዝባርኮ ኣብዚ ጽዋዕ ዝተቐድሖ ወይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን እቲ ሕብስቲ እዚ ንጹህ ስጋ ክኸውን ለውጥ ኣብ ጽዋዕ ተቐድሖ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ወቦኻ ምሳኻ ማዕርም ዝኾነ መሕቦይ መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ኣብ መቃብር ዝነበርካሉ ኣብዚ ብሩኽ ፃሕሊ ኣንቢርና ኣለና መውነዳዊ እውን ስጋኻ ከም ዝገነዙ ከም ምእዳው ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም የመሎምን ኩሉ ሰዓን ንዘለኣለም ዓለም ኣሜን። ትእዛዝ ቦታና ሃዋርያ ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀለን ቅናትን ጽልና ይሕድር ስግዱ ለእግዚአብሔር በፍርሃት ወንስየባከ ናይ ንዛዝ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእዘር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት እቢልካ መንፈስ ቅዱስ ዘኽደድካሎም መንፈስ ቅዱስ ተቐበሉ ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ኣይክሕደገሎም ዝበልካ ሕጂ እውን ኣብ ዘቕድስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰርሑ ንስኻን ኣገልገልትኻ ኣብዚ ዓለም እዚ ሓጢኣት ከሰስሩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክነት ሂብካ ኢኻ ሕጂ ከዓ ምብቅር ሰብ ካብ ምሕረትካ ንልምን እንደልና ኣለና ምእንቲ ዘንባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰዊኻ ርእሶም ኣድኖም ዘለው ኩሎም ምእመናንን መእምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና እጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፋት ብግብሪ ኮነ ብምዝራብ ወይ ከዓ ፍልጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ መቆሎ ዋህሙ ቅርሰብ ጎይታ ኩሉ ፍጥረት ናይ ሓጢኣትና ስሬት ሃበና ባርኸና ቀድሰና ናፃ ግበረና ንኩሉ ህዝብኻን ፍትሓዮም ኦ ጎይታ ነብሳታ ግርቲኮ ኣይማቲከ ኣቡነ ወልደ ገብርኤል ኣቡነ ፍስሓ ጽዮን ገብረ መድህን ገብረ ኪዳን ሃይለ ሚካኤል የማነ ብርሃን ተክለ ማርያም ገብረ ኢየሱስ ክንፈ ገብርኤል ክንፈ ሚካኤል ወለተ ገብርኤል ወለተ ማርያም ወለተ ኢየሱስ ወለተ ክርስቶስ ወለተ ሃይማኖት ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ መልኣና ቅዱስ ፍቃድካን ፍጻመ ኣጽናዓና ኦለዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንኣኻ ነቕርብ ኣለና ሰማያን ዝኾነ ሄራቦኻን ምሳኻ ማዕረ ምሕውን ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለኣለም ኣለም እግዚአብሔር ድልየት እምነቱን ክፍጽሙ ትጋት ክቡቦም ምንቲ ተዳቲ ዲያቆናን አንበብቲ መዘመራንን ልምና ኣሎና እግዚአብሔር ለማኖን ክሰምዕን ዝዘጸጋ መንፈስ ቅዱስ ኣብ ልብን ኬትርን ጸማን ክቐበልን ምንቲ ምልታትን ረዳኢ ዘይብልንን ልምና ኣሎና እግዚአብሔር አክሊል ድንግልና ክቡቦም ንእግዚአብሔር ውሉድን ኣውለድን ክኾኑ ጻምዶም ድማ ክቀበል ምንቲ ትናግን ልምና ኣሎና
እግዚአብሔር አስቢ ትዕግስቶም ክህቦ ምንቲ ጉሳ ስብሐት ንለምናሎና ንጽሕና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦ ምንቲ ህዝባውያንን ምእመናንን ንለምናሎና እግዚአብሔር ሰናይ ዕድልን ኃጢአት ንምስራይ ካልኣይ ምሁራን ዝነቅበሉ ጥምቀት ክህቦምን ብማኅተም ቅድስት ሥላሴ ካህቶምን ምንተ ንኡሰ ክርስቲያን ንለምናሎና እግዚአብሔር ኣብ መዋዕሉ ብዙ ሰላም ክህቦ ምንቲ መፍቀሪ አምላክ መርሃ ሃገርና ንለምናሎና እግዚአብሔር ፍርሃቱን ጥበቡን ክህቦ ምንቲ መኳንንትን ሰበስልጣንን ንለምናሎና እግዚአብሔር ንነፍሲ ቦካ ዝጥዕሙን ድኽሾን ድሌቱን አቀዲሙ ከሓስብሉን ካሓደሉን ምንቲ ኩሉ ዓለም ንለምናሎና የነ ጎይታ ይቅረበልን። እግዚአብሔር በመንገድ የማን ከመርሆም ናማቴሮካ በሰላም ምንቲ ከመልሶም ምንቲ ብባህርን ብየብዝን በያርን ዝነገዱ ስባት ንለምናሎና ጎይታ ይቅረበለልና። እግዚአብሔር ንሓይለቱ ሲሳዮም ክስርዓሉ ምንቲ ጡማትን ጹማትን ንለምናሎና የነ ጎይታ ይቅረበለልና። እግዚአብሔር ፈጺሞ ክደጋጎም ምንቲ ውዝናትን ጎያትን ንለምናሎና የነ ጎይታ ይቅረበለልና። እግዚአብሔር ካብ ማእስርቶም ምንቲ ክኽፈቶ እግዚአብሔር ንነም ሃገሮም ከመሶም ምንቲ ሙሩካት ንለምናሎና የነ ጎይታ ይቅረበለልና። እግዚአብሔር ትዕግስትን ቅኖ ትምህርትን ክህቦም ፍጹም ዋጋ ጠማኦም ክኸፍሉ ምንቲ ዝተሰዱ ስባት ንለምናሎና የነ ጎይታ ይቅረበለልና። እግዚአብሔር ብቅልጡፍ ክቆሶም ምሕረቱን ጽጋውን ክልካሎም ምንቲ ኹማትን ድውያትን ንለምናሎና የነ ጎይታ ይቅረበለልና። እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅዱስ ቤተ ክርስቲያን ዝሞቱ ስባት ንለምናሎና የነ ጎይታ ይቅረበለልና። እግዚአብሔር ብደሎም ከሓሰበ ካብ ቦታው ንምህረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምናሎና የነ ጎይታ ይቅረበለልና። እግዚአብሔር ዝናም ኣብ ዘድልዮ ቦታ ክየዝንም ምንቲ ዝናም ንለምናሎና የነ ጎይታ ይቅረበለልና። እግዚአብሔር ንኣፍላቅ ክሳውሶኖምን ዓቕምን ክመልእ ምንቲ ማታ ኣፍላቅ ንለምናሎና የነ ጎይታ ይቅረበለልና። እግዚአብሔር ንምድሪ ትስራን ዝጸድን ክህባ ምንቲ መፍረ ምድርን ነዞም በረከቱን ልምን ዝነና ዓይነን ለበሎና አብርዩ በመንፈስ ሰላም ፍቅርን ክጸምድና ክስምኖን ምንቲ ሰምዓና ናብ እግዚአብሔር አምላክና ቀሪብና ንለምን ጎይታ ይቅረበለልና። እምበር መንፈስ ቅዱስ ተንሰ ለቢብና ብጸጉዕ ክነዓቢ ብስሙም ክንምካሕ መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ክቕበል ንእግዚአብሔር አምላኽና ቀሪብና ንለምኖ ከንስ ለጸሎት ለኩልክሙ ቅዱስ
እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወልደ ነውየ ቅጽሪ ኢያሪኮም ዘፍረስካ ከምኡ ብዘበኣይ ብቓል ባርያኻ ቐጽሪ ሓጢኣተይን ሓጢኣት ኩሉ ዝኾነ ኣፍርስ ብመላእኽና በኣትዩ ኣብ ቅድሚያ ደው ኢሉ ኦምል ተጸጋ ተሓጐስ ተሓጐስ ባህ ይበል ክበላ ወዲ ክለምንል ተንሳ ሞታ ስልጣን ለሰይጣን ስብሃት ወክብር ለስሉስ ቅዱስ ይደሉ ወልዶ መንፈስ ቅዱስ ሆሪ ኩሎ ጊዜ የዚአኒ ወዘልፈኒ ለዓለም ወለዓለም ስብሃት ወክብር ለስሉስ ቅዱስ ይደሉ ወልዶ መንፈስ ቅዱስ ሆሪ ኩሎ ጊዜ የዚአኒ ወዘልፈኒ ለዓለም ወለዓለም ስብሃት ወክብር ለስሉስ ቅዱስ ይደሉ መንፈስ ቅዱስ ወልዶ መንፈስ ቅዱስ ሆሪ ኩሎ ጊዜ የዚአኒ ወዘልፈኒ ለዓለም ወለዓለም ስብሃት ወክብር ለስሉስ ቅዱስ ይደሉ
ወልዶ መንፈስ ቅዱስ ሆይ ኩሎ ጊዜ እዜኒ ወዘልፈኒ ለዓለም ወለዓለም አበይ ቀሲ ብቅዱስ ጸሎትካ ክዝክረኒ እግዚአብሔር መስዋዕትካ የምዕዝ መዓዛታን ክነትካ ካብ ጽድቂ ይሓሉ ናይቶም ኣቦኹር ቤተ ክርስቲያን ዘለው መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ ሳሃለነ ሰላም ለኩልክሙ ስለመንፈስከ ስብሃት ወክብር ለስሉስ ቅዱስ ይደሉ ወልዶ መንፈስ ቅዱስ ሆይ ኩሎ ጊዜ እዜኒ ወዘልፈኒ ለዓለም ወለዓለም ስብሃት ወክብር ለስሉስ ቅዱስ ይደሉ ወልዶ መንፈስ ቅዱስ ሆይ ኩሎ ጊዜ እዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሆይ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሆይ ኩሎ ጊዜ የእዜኒ ወዘልፈኒ ለዓለም ወለዓለም ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብሕልናኡን ብስጋኡን ድንግል ካብ ዝኾነት ብሕልናኣን ብስጋኣን ድንግል ካብ ዝኾነት ቅድስት ድንግል ማርያም ውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ሳብቲ ሓድስ ምጽኣት ጎይታ ዝተፈልየ ይኹን። ቀዳመይቲ መልእክቲ ጳውሎስ ናብ ጢሞቴዎስ ምዕራፍ 3 ካብ ቁጥሪ 8 ክሳብ ፍጻሜ ብዛዕባ ዲያቆናት እውን ከምኡ ሕፉራት ዘይሕስቡ መስተ ዘየብዝሑ ህርፋን ገንዘብ ደይብሎም ነቲ ምስጢር እምነት ኣብ ንጹሕ ሕልና ክሕዙ ዝኽእሉ ይኹኑ። ንሳቶም ቅድም ይመርመሩ መንቅብ ዘይብሎም ኮይኖም እንተተረኽቡ ከዓ ብዲቁና የገልግሉ። ኣንስቲ እውን ከምኡ ሓፋራት ዘይሓምያ ብዓቕን ዝነብራ ብኩሉ እውን እሙናት ክኾና ይግባእ። ዲያቆናት ሰብ ሓንቲ ሰበይቲ ደቆምን ስድሮኦምን ብጽቡቕ ዘመሓድሩ ይኹኑ። ኣጸቢቖም ምስ ኣገልገሉ ከዓ ዓብዪ ማዕርግ ይረኽቡ። ብዛዕባ እምነት ክርስቶስ ኢየሱስ ድማ ብትብዓት ክዛረቡ ይኽእሉ እዮም። ናባኻ ቀልጢፈ ከም ዝመጽእ ተስፋ እናገበርኩ ነዚ መልእኽቲ እዚ እጽሕፈልካ ኣለኹ። እንተ ደንጎኹ ግና ኣብታ ቤት ኣምላኽ ማለት ኣብታ ናይ ሓቂ ዓንድን መሰረትን ዝኾነት ቤተ ክርስቲያን ህያው ኣምላኽ ከመይ ጌርና ክንነብር ከም ዝግበአና ክትፈልጥ ጽሒፈልካ ኣለኹ። እወ እቲ ብስጋ ሰብ ተገልጸ ብመንፈስ ጸደቐ ብመላእኽቲ ተረኣየ ኣብ መንጎ ኣሕዛብ ተሰብከ ኣብ ዓለም ተኣምነ ብኽብሪ ዓረገ ዝብል ናይ እምነትና ምስጢር ብርግጽ ዓብዪ እዩ። በረኸት ናይ ኣብ ፍቕሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ቅድስት ጽርሐ ጽዮን ኣብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕለይኹምን ብዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ፈዋሴ ዱያን ዘነሳይከ አክሊለ በእንቲአነ ያነሳትን በዛናህሎ በረቱ በእንተ ስሙ እንሱ ለጸሎት ተሳለን ሰላም ለኩልክሙ ኦ አምላክ ዘለዓለም ቀዳማይን ዳሕራይን መጀመርታን መወዳእታን ዘይብልካ ብጥበብካ ዓብዪ ብስራኻ ሓያል ብምኻ ፈላጥ
ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትህሉን ልምነካ ኣለና ገጽ ካሪእና ማእኸልና ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ፍቓድና ዝገበርና ኃጢአትና ሓደገልና ኣጐይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም እንቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ጎይታና ኢየሱስ ክርስቶስን ምስ መንፈስ ቅዱስን አሜን። ናይ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ሃዋርዩን ኣገልጋሊን ዝኾነ ሃዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጸጉኡን በረኸቱን ምስ ኩላህና ህዝበ ክርስቲያን ይኹን አሜን። ቀዳማይ መልእኽቲ ጴጥሮስ ምዕራፍ 3 ካብ ፍቕዲ 18 እስካብ ፍጻሜ። ክርስቶስ ሓንሳእ ንሓዋሩ ምእንቲ ሓጣን ሞተ። ናብ ኣምላኽ ምእንቲ ከቕርበና ጻድቕ ከሎ ምእንቲ እቶም ሓጣን ሞተ። ብስጋ ሞተ፣ ብመንፈስ ግና ህያው ኮነ። በዚ መንፈስ እዚ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም። ነዚኣቶም እቶም ቀደም ዘመኖ እታ መርከብ ክስራሕ ከላ እግዚኣብሔር ብትዕግስቲ እናተጸበዮም ከሎ ምእዛዝ ዝኣበዩ እዮም። ኣብታ መርከብ ህደት ማለት 8 ነፍሲ ብማይ ደሃና ማይ ናይቲ ሕጂ ዘድህነኩም ጥምቀት ምልክት እዩ። ጥምቀት ከዓ እቲ ብትንሣኤ ኢየሱስ ክርስቶስ ብንጹህ ሕሊና ናብ ኣምላኽ ዘቕርብ ጸሎት እዩ እምበር ናይ ሰብነት ርስሓት ዝሓጽብ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። መላእኽትን ስልጣናትን ሓይልታትን ይግዝእዎ ኣለዉ። ኣቱም ኣሕዋተይ ዓለምን ፍትወቱን ኩሉ ሓላፊ እሞ ነዛ ዓለምን ኣብዛ ዓለም ዘሎን ኣይትፍተው። ቅዱስ ስሉስ ቅዱሳን ሩያን አድራይከ ናዝነ በሳይልከ ቅዱስ ምግብ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ለመንፈስከ ኦ ጎይታናን ኣምላኽናና ናይ ወድኻ ክብሪ ወንጌል ምስጢርን ቅዱሳን ኣገልገልትኻን ሃዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይስፍራ ዓብዪ ሃብቲ ጸጋ ዝሃብካዮም ዘይምርመር ብዙሕ ምሕረትካ ክሳዕ ወሰን ዓለም ከስተምሩ ሰደድካዮም ንስኻ ኢኻ ኦ ጎይታ ንዓና ወንርስቶምን ብፅሒቶምን ንውራዝ ዝበቕዓና ክትገብረና ንልምነካ ኣለና ብመገዶም ክንከይድ ኣሳሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዓ ብሰናይ ኣምልኾ ድማ ኣብቲ ድኻሞም ክብል ክህልወና ምእንቶም ዝመሰረትካያ ቅዱስ ቤተ ክርስቲያንካ ወንሓልዋ ወቀባ ለቤተ ክርስቲያንከ ቅድስትን ተሳለልካ በእንቲአሆም ወባርክ ላይላ ባግ አመርየትከ ወአብዝህ ለዛቲ አጽደ ወይን ተተከልካ በየማንከ ቅዱስ በኢየሱስ ክርስቶስ እግዚእነ ዘቦቱ ለከ ምስሌሆም ስለ ቅዱስ መንፈስ ስብሐት ወእዜን ወዘልፈን ለዓለም ወለዓለም ዓለም አሜን። መሰረት ሕጊ ካብ ዝኾኑ ንፅሓን ሃዋርያት ተረኽበት ዝና ግብሪ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣክብርቲ ቀዋማቲከ አቡነ ወልደ ገብርኤል፣ አቡነ ፍስሐ ጽዮን፣ ገብረ መድህን፣ ገብረ ኪዳን፣ ኃይለ ሚካኤል፣ የማነ ብርሃን፣ ተክለ ማርያም፣ ገብረ ኢየሱስ፣ ክንፈ ገብርኤል፣ ክንፈ ሚካኤል፣ ወለተ ገብርኤል፣ ወለተ ማርያም፣ ወለተ ኢየሱስ፣ ወለተ ክርስቶስ፣ ወለተ ሃይማኖት ምስለ ኩሎም ሰማዕታት ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 1 ካብ ቁፅሪ 1 ክሳብ 11 ዎ ቴዎፍሎስ ብዛዕባ እቲ ኢየሱስ ክገብሮን ክምህሮን ዝጀመረሉ ኩሉ እቲ ቀዳማይ ዛንታ ጽሒፈልካ ኣለኹ።
ክሳዕታ ዝዓረገላ መዓልቲ ነቶም ዝሓረዮም ሃዋርያት መንፈስ ቅዱስ ምስ ለኣኾም ድሕሪ ስቅያቱ 40 መዓልቲ እናተራእዮምን ብዛዕባ መንግስቲ ኣምላክ እናነገሮምን ብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮምን ጽሒፈልካ ኣለኹ። ምሳታቶም ብሓንሳእ ከሎ ከዓ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ እቲ ኻባይ ዝሰማዕኹሞ ተስፋ ኣቦ ተጸበዩ ኢሉ ካብ ኢየሩሳሌም ከይወፁ ኣዘዞም። ሽዑ ተኣኪቦም ከለዉ ጐይታይ በዚ ወርሓት ዝዶ ንእስራኤል መንግስቲ ኸተቕኒዕ ኢኻ ኢሎም ሓተትዎ። ንስ ኸዓ ኣቦይ ብስልጣኑ ዝመደቦ ዘመኑን ግዚኡን ክትፈልጡ ናታትኩም ኣይኮነን። መንፈስ ቅዱስ ናባኻትኩም ዝወርድ ግና ሓይሊ ክትቅበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑን ኢኹም በሎም። እዚ ምስ በለ ድማ እናረኣይዎ ዓረገ። ካብ ዓይንቶም ከዓ ደበና ተቐበለቶ። ንሱ ክዓርግ ከሎ ንሳቶም ከዓ ናብ ሰማይ ገጾም ክጥምቱ ከለዉ እንሆ ጻዕዳ ክዳውንቲ ኸድኑ ክልተ ሰብኡት ኣብ ጥቐኦም ደው ኢሎም ነበሩ እሞ ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረአኹሞ ከምኡ ገይሩ ከዓ ክመጽእ እዩ በልዎም። ናይ እግዚኣብሔር ቃል መልአ ዓበየ ተላዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃኸውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝመዓዝ ዕጣንናን ተቐበል ኣብ ክንዱ ድማ ብዘሳሕልኻ ንምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጽሃን ክንከውን ግበረና። ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ሰላም ለኩልክሙ ቅድስቲ ዝኾነት ሓንቲ ቤተ ክርስቲያን ኣብ እግዚአብሔር ድማ ቅንዕቲ ዝኾነ ምእንቲ ሰላም ሓንቲ ቅድስቲ ቤተ ክርስቲያን ሰላም ከተባን ንልምነካ ኣሎና። ጸልዩ በንስና ቤተ ክርስቲያን ሓንቲ ቅድስት ጉባኤን ሃዋርያት ርትዕት ወሃበ እግዚአብሔር አሜን። ኦ ጎይታ ነብሰ ኣቦና ቅዱስ ፓትርያርክ ኣቡነ አንጦንዮስ ኣዕርፍ ምስ ቅዱሳንካ ጸንብሮ ንዓና ድማ ሓላዊ ከም ዘይብለና ባግያ ከይንበታተን ካባና ተፈልዩ መናፍቃን ከይሳለቁልና ኣብ መንበሩ ሕያዋይ ጓሳ ንበረልና። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእነሶ በሰላም ወይስመነ ህየንቴኡ ኖላዊ ሄደ አቃቢ ድመንበሩ አሜን። ኦ ጎይታ ንማሕበርና ባርኮም ቀድሶም ቅድስትን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅ ፍቓድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕርፉ ኣቦታትናን ኣዴታትናን ኣሕዋትናን ሓትናን ቤት ጸሎትን ቤት ንፅናን ድማ ግበሮም። እጎይታና ናና ኣገልገልትካ ብድሕሪና ዝመፅሰናይ ትውልድ ሃብ ክሳዕ መወዳእታ ዓለም ከዓ መዋእልሃ ጸልዩ በእንተ ማኅበረነ ወግበተ ለኩል
ጎይታ ኣምላኸይ ተንስእሞ ጸላትኻ ይበተኑ ብሩኽን ቅዱስን ስምካ ዝጸልኡ ሰባት ካብ ቅድሚ ገጽካ ይረሓቑ ህዝብኻ ገና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኾኑ ብሓደ ወድኻ ምስጋናን ስልጣንን ምስኡን መንፈስ ቅዱስ ሙ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ድሕነት እንልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ። ዓርገልና ጸሎትና ናብ ላዕልና ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ንጽህቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና። ኦ ድንግል ማርያም ቅድስት ንጽህትን ወላዲተ ኣምላክ ደስ ይበልኪ። ሰበት ልመን ሓጢኣትና ክሓድገልና ናብ ክርስቶስ ወድኽ ለምንልና። ሓቂ ንግስቲ ዝኾንክ ኦ ንጽህቲ ድንግል ደስ ይበልኪ። ወናይ ባህሪና ትምክሕቲ ዝኾንክ ደስ ይበልኪ። የላ ኣምላኽና ዝወለድክልና ደስ ይበልኪ። ጎይታና ኢየሱስ ክርስቶስ ናይ ብሓቂ መታዕርቂ ዝኾንክ ምሕረት ገይሩ ሓጢኣትና መንቲ ክሓድገልና ናብ ክርስቶስ ወድኽ ለምንና ክዝክርና ንልምነክሎና። ክርስቶስ ተንሥአ እሙታን ክርስቶስ ተንሥአ እሙታን ሞት ለእለ ውስተ መቃብር فالتموتان وكدوا لو المكابر وهبه وتسلم. ቅዱስ أبصار ساي معتي كموتات Oh, boy, I
ጸጋ ዘእግዚአብሔር ያሉ ምስለ ኩልክሙ ለአምላክነ هلنا لبكم እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብቲ ዝጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፍ ዘውፃእኻና ዘይርከብ ብርሃንካ ኣብ መዓንቀፍ ፀልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም በኣኻ ንኣመን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሓቕ መሳእቶም ዝነብር ነታ ብምፍርሃን ብምርዓድን ትልውኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርፃር ክንፅውዖ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዓዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና በኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ጎይታ ኢየሱስ ክርስቶስ ለመናና ስምዓና ንኣባሳትካ ንስቡራት ምርኮስ ንዕቡራት ብርሃን ንዓንካሳት እግርን ንምፀማት መንፅእ ብሕማም ተታሕዙ መሕወይ ንፀማማት ወብዝኾንካዮም ንሞት ዘለፎን ጸልማት ከኣሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ይቕልሳልሉ ኣብ ልዕሊ ቅዱሳኑ ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካን ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲም ክሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላውየ ዘይበርስን ዘይምርመርን እዩ ዘይረአ መንፈሲ ነዘበሰርከልና ንስኻ ምስጉን ኢኻ ስምካ እውን መሰንክር እዩ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምናትሃብካና ብኡኻ ማእሰርቲ ሞት ክንስዕር ገበርካ ክንስዕር ገበርካና ካብ ሰብ መራሕቲ ኮነ ነቶም በኣኻ ዝኣምኑ ቆን ሕሊና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረግካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካ ወናይ ንከሰስ ኣብ ግዜ ክሰስ ኣብ ልዕሊ ፀላኢና ደዓወት ሃበና ካብ ምትላል ፀላ ክንሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ፀናንዕ ዘኽታማት ከዓ ተቐበል ብሓጢኣት ንዝረኸሱ ምሕረትካ ንፅህን ዓያሱ ኣለብን ጥፋኣት መለስ ኣብ ቤት ማእሰርቲ ዘለውና ድሕን ኣብ ጎይታ መላኽና ብሩኽ መንግስቲ ናትካ ይመንኩልና ፀግዑ ክነና ኩን ፀወነ ስመለከ
እግዚኦ አምላከነ መንግሥተ ብሩክ ነብሬታ በኪዳነ ቃሉ በስልሳ አካሉ በአማኑኤል ስሙ በማርያም ወላዲቱ መሐሪ አምላክ የመሐረና የቅረ መሐሪ አምላክ ይቅረ ይበለልና ሰላም ዝሕደረ ሰላም ይውለና ጸሎትናን መስዋዕትናን ዕጣንናን ይቀበለልና እግዚአብሔር አምላኽና ከምቲ ንስኻ ዝዓረቃ ብየማን ኣቦኻ ዝተቐመጥካዮ ንዓና እውን ዝተስፋ ዝተዋሂብና ኣሎሞ ናብ ዝተስፋ እዚ ክንቋመት ምስ ተባዓልካ ክትበና ድማ ንልምነካ ኣለና ከምቲ ንስኻ ዝደለኻልናን ዝበሃካልናን ኩሉ ዝገበርካልና ንሕና ድማ ድሌትና ሰማያዊ ሓሳብና ሰማያዊ መንግስትኻ ንምውራስ ክኸውን ምስ ተባዓልካ ክትበና ንልምነካ ኣለና ሰላም ካብ ዝሓልና ንዝሓመሙ ፈውሰልና ንዝደኸሙ በርትዓልና فحيلم زلوا أكبلنا تأشيرم زلوا كل مقاوح سنسلتهم بتيخ حرا وصالنا نهاجرنا نهزنا نقرابتنا سلام كان ريديت كان أورد ورحاتو ورحات كراماتي موزنام تلن زنام برختنا افتزت اللبسخة بعقنا بهداتن نايفرن نايتلن زنام كذا زنم كان لمنا كالنا نفس عرفوا أبوتاتنا نجيتاتنا نحواتنا نحاتنا أبنا ولد جبريل أبنا فسحات يا جبر مدهن جبر كيدان هاي لميكايل يمان برهان تكل مريم جبر يسوع كنف جبريل كنف ميكائيل ولت جبريل ولت مريم ولت يسوع ولت كريستوس ولت ሃይማኖት ولت ሃይማኖት ነብስ ኩሎም ሰማዕታት ገነት መንግስተ ሰማይ ዓርፈልና ነዝሓዘን መጻንዕ መንፈስካ ስለደልና ዓና ድማ ሞት ምዃንና ፈሊጥና ኣብዚ መሳኻ ክንራኸብ እሞ ጎይታ ሕያዋን ኮይንና ክንነብር ምስ ተባዓልካ ሃበና ቃልካ ሰሚዕና ብኡ ክንመላለስ ገበርቲ ቃል ክንከውን ደግፈና ከምቲ ንሐዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀድስ ንስኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንበደሉና በደሎም ከም ዝሓልፍናሎም በደልና ሓለገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስቲ ክብሪ ዘለኣለም ናትካ እዩ ኣሚን وهدينا بتنقل مريم من قدس جبريل ملاك سلام لك لكم بحنا خدق لي خير بس قاهون ننقل لي خير عدك يا امير كويتا سلام لك لكم نسخ خوان سبرق خير فلما حسنكم بروخي ومن تتسقى يا امير مساخي وفسد تدسي بالك عتياتنا نخاد قلنا نفت ودخي يسكرسون من ثانا محرد لمن لنا امين ክርስቶስ እንሳ ሞታ ሰላም ተንስ ለኩልክሙ ጌታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደገ መጻምርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ካይረኣዩ ነዚ ንስኻትኩም ትሰምዑ ዘለኹም ክሰምዑ እንደለዩ ግና ካይሰምዑ ናታትኩም ግና ዝርያ ዘለዋ ዓንትኹምን ሰምዓ ዘለዋ እዛንኩምን ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ በጥብዓት ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጌታ
ካባኻ ንደልዮ ክንረክብ ኣብ ንጽልየሉ ንብለሉን ግዜ ክንዝክሮም ዘኩርና ንዝበሉና እግዚኣብሔር ኣምላኽና ብሞት ንዝቐደሙና ዓርፎም ንዝሓመዎም ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም نقرب علينا نزل عالم عالم آمين سبحوا لእግዚአብሔር وزمروا لسمو فنوተ ግበሩ ለዘዓርገ እንተ ዓርብ እግዚአብሔር ስሙ وتفسوا በቅድሜሁ ንኣምላኽ ቃኒዩሉ ንስሙ ኣመስግኑ ነቲ ብበረኻ ዝሓልፈሉ መገዲ ይፅረግሉ ስሙ እግዚአብሔር እዩ ኣብ ቅድሚኡ ደስ በሉ ለእግዚአብሔር ወዘምሩ ለስሙ ፍኖተ ግበሩ ለዘዓርገ እንተ ዓረብ እግዚአብሔር ስሙ ወተፈስሑ በቅድሜሁ ለእግዚአብሔር ወዘምሩ ለስሙ ፍኖተ ግበሩ ለዘዓርገ እንተ ዓረብ እግዚአብሔር ስሙ ወተፈስሑ በቅድሜሁ እንተ ዓረብ እግዚአብሔር ስሙ ወተፈስሑ በቅድሜሁ ሰብሕዎ ለእግዚአብሔር ወዘምሩ ለስሙ ግበሩ ለዘዓርገ እንተ ዓረብ እግዚአብሔር ወተፈስሑ
ልዑል እግዚአብሔር አምላኽ ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅድስ ቤተ ክርስቲያን ምእታውና ኩሉ ሰዓት ብምፍርሃም ምንቅጥቃጥን ዘገልግልዎ በብግዚኡን በብሰዓትን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻ ንኣገልገልትኻ ንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኻዮም ንስኻ ኢኻ ሕጂ ኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናናን ዓይንታ ኣብርሃልና ቃል ቅዱስ ወንጌልካ ብጥባዓት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 100 ሰናይ ፍረ ኣብ ሂወትና ክፈሪ ባረኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ጎይታ መድሓኒናን ኢየሱስ ክርስቶስ እውን ብሩኽ እዩ አመስግኑ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ ኩሎ እነሆ ወንጌል መንግሥተ ሰማያት መንግሥተ ሰማያት ቀርቦ መንን ተነስሑን እዚ ቃል ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ እዩ ንክብሪ መንግስቲ ክብሪ ምስጋና ንግባእ ሎምን ኩሉ ሰዓት ንዘለዓለም ዓለም ኣሜን ወንጌል ዮሃንስ ምዕራፍ 6 ካብ ፍቕዲ 59 ክሳብ 66
ኣብ ቅፍርናሆም ኣብ ቤት ጸሎት ክምህር ከለኻ እዚ ተዛረበ። ብዙሓት ካብ ደቀ መዛሙርቲ ነዚ ሰሚዖም እዚ ዘረባዝስ ጭንቂ እዩ መን ክቕበሎ መን ክሰምዖ ይኽእል በሉ። ኢየሱስ ድማ ደቀ መዛሙርቱ ብዛዕባ እዚ ከም ዘጉረምረሙ ብልቢ ፈሊጡ እዚ ዶ ይዕንቅፈኩም ኣሎ ወዲ ሰብ ናብቲ ቀደም ዝነበሮ ክድይብ ከሎ እንተትርእዩ ደኣ ከመ እዩ መንፈስ እዩ ህይወት ዝገብር ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነግረኩም ቃላት መንፈስ እየን ህይወት እውን እየን። ኢየሱስ እቶም ዘይኣምኑ ኣየኖት ምዃኖም ነቲ ዘትሕዘውን መን ምዃኑ ካብ መጀመርታ ፈሊጡ ነበረ እሞ ዘይኣምኑ ግና ኣብ ማእኸልኩም ኣለዉ። ስለዚ ድማ እቲ ካብ ኣቦይ እተዋሃበኒ እንተዘይኮይኑስ ናባይ ክመጽእ ዝኽእል የልቦን ዝበልክኹም በሎም። ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ ንድሕሪት ክምለሱ ተመልሱ፣ ምስኡ እውን ኣይከዱን። ስለዚ ኢየሱስ ነቶም 12 ንስኻትኩም ከ ክትከዱ ዶ ትደልዩ ኢኹም በሎም። ስምዖን ጴጥሮስ ከዓ ጎይታይ ንስኻ ናይ ዘለኣለም ህይወት ቃል ኣሎካ ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ሕያው ኣምላኽ ምዃንካ ኣሚንና ፈሊጥና እውን ኣለና ኢሉ መለሰሉ። ብወዲ ዝኣምን ናይ ዘለኣለም ህይወት ኣላቶ። ቀዳሚሁ ወስጋውን ኖተ ክርስቲያን እግዚአብሔር አምላኽና ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝላኽካዮ መምህርና ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብፅቅርና ንምክሕ ኣይኮናን። ነዛ ባህርና ዝፈተኻ እያ መፍቀር ሰብ ደጊምና ካብ ርህራይኻ ንልምን እንደልን ኣለና። ንዓና ንምድሓን ዝገበርካዮ እዚ ምስጢር እዚ ስጉኡን ደሙን ንኣና ንኣገልገልትኻ ንኩሉ ህዝብኻን ንመፈራረዲ ከይኮነና ንምድሓና ንመደምሰስ በደልናን ብንዝህላልነት ሰራሕናዮ መስተስረይ ዝተዳለወ ይኹን። ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ንዘለዓለም ዓለም ለኩልክሙ እግዚአብሔር አቦ ጎይታ መድሓኒና ኢየሱስ ክርስቶስ ካብ ርህራይኻን ልምንደልን ኣለና። ጎይታ ካብ ወሰን ክሳብ ወሰን ዓለም ዘላና ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን
አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ደጌምና ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይረፍ ነብሲ ኣቡነ እንጦንዮስ ንዓና ድማ ኣምላኽና ኣብ መንበሩ ሓላዊ ቁኑዕ ኣንብረልና በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ሲምለና ብየንቲሁ ኖላውሔር ወቃቤ በመንበሩ ዘሃገር አባ የኤርትራ ወዲበርስ ሃገር ዘዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ከንዝ ኩሉ ነዝሕዝ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ረራይኻ ልምን እንደልና ኣለና ኦ ጎይታ ንማሕበርና ዘክርሞ ባርኮ ልዮ በእንተ ዛቲ ቤተ ክርስቲያን ቅድስት ወማህበርነ በውስቴታ
በዘይ ምክልኻል ቅድስትን ንእድትን ፍቃድካ ክኾኑ ናትካ ክኾኑ ብፀጋኻ ቦም ቤት ጸሎትን ቤት ፅሕነትን ማግበሮም ካባና ንሓደ እኳ ንባሮትካ ካባና ንሓደ ንድሓር ንዝመፅእ ንሰና ንዘለኣለም ሰናይ መዋዕል ሃብቲ እግዚኦ አምላክየ ወየዘረውፀረከ ወየጉየዩ ኩሎም እምቅድመ ገጽከ ለይጸልኡ ቅዱሰ ወብሩከ ስምከ ጎይታ አምላኸይተን ስሞ ጸላትኻ ይበተኑ ብርኹም ቅዱስን ስምካ ጸልኡ ኩሎም ካብ ቅድም ገጽካ ይረሓቑ ህዝብኻ ገና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣላፋትን ትእልፊት ኣላፋትን ብርኻት ይኹኑ ብሓደ ወድኻ ምስኡ ንስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን። ኩልና በጥበበ እግዚአብሔር በጥበበ እግዚአብሔር ጸሎተ ሃይማኖት ገባሬ ሰማይ ሰማይ አሜን በሓደ ጎይታ ኢየሱስ ክርስቶስ ዓለም ከይተፈጠረ ብስኹን ዝኾነ ወላዋድውን አሜን ካብ ብርሃን ዝተረኸበን ካብ ሓቀኛ ዘይኮነ መለኮቱ ምሳማዕረ ዝኾነ ወዶ ዝተፈጥረ ዘይቃውና ኣብዚ ምድሪ ዘሎ ክሳብ ሰማይ ዘሎ ምንታና ካብ ሰማያት ወረደ መንፈስ ቅዱስ ካብ ቅድስት ድንግል ማርያም ተጋለጸ ሰብ ኮይኑ ድማ ዘለኒ ጋቶስ ተሰቕለ ሓነ መከራ መስቀል ተቐበለ ሞተ ተቐብረ ቅዱሳት መጽሓፍቲ ካብ በብዛታቲ ካብ ሙታት ተፈሊተንሰ ገብርኤል ኣብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ንሙታንን ክበርድ ብቕድሚኡ መጺኡ ንመንግሥቲ እውን መወዳእታ የብሉን ወይታን መሕወይን ብዝኾነ ዝሰረተ መንፈስ ቅዱስ ወናምን ምስሓብን ወልድ ሰግደልውን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ጉባኤ ብዝኾነ ብሓንቲ ቅድስት ቤተክርስቲያን ኣሜን ንሕድገት ዓለም ሓንቲ ንኽእለት ኣሜን ትንሣኤ ሙታንን ንዘለዓለም ዓለም ዝመጽእ ሕይወትን ተስፋ ንገብር ወንስየ ወሕይወተ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊት ዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዋ ይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምቕባልኩም ካብ ሓጢኣትኩም ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓጢኣትኩም ናብ ገዛእ ርእስኩም ዝምለስ እምበር ኣነ ካብ ሓጢኣትኩም ንጹህ እየ እሞቦ ዛስተቀደ ዘንዘካለ ቀሲስ አብ ሰሐቀ አብ ዘተናገረ አብ ዘቆመ በከይ ውስተ ቤተ ክርስቲያን የአይምድ ወይ ጥቅም አሞለ እግዚእነ ኢየሱስ ክርስቶስ
ዋንሳሳ ላለሁ የንት ቡራኬ መርገመ ወይንት ስርት ኃጢአት እሳት ገሃነም ይረክማ በእግዚአብሔር ኦ ጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣድሓቐለይ ፍቅርን ሰላምን ብዘለዎ ዘመን ሰናይ ናብሮም ዘስመሩኻ ቅዱሳን ኣገልገልትኻ ፅምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካዮም ንስኻ ኢኻ ተንስ ለጸሎት ለኩል ከሞ እግዚአብሔር አበየ ዘላለም ዘላኮ እንበለሞስና ዘላለም ዓብይ እግዚአብሔር ንሰብ ብዘይ ጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተዎም ሞት ብምምፃእ ህያው ወድኻ ብጎይታ መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መላእኻያ ናይ ሰማያ ሰራዊት ብኣ ከምዚ እናበሉ መስጉንኻ ስብሃት ለእግዚአብሔር በሰማያት ስምረቱ ጎይታ ብልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረከ ይውን አንጽሃና ንኩልና እውን ብመንፈሳዊ መሳዓብ ንሕድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሆ በበይናቲክሙ በአምሃ ቅድሳት የቅረበሉልና መምስጎራ ብትና ናየቅረታ ሰላምታ ንላወጥ ወነትመ ጦን በላኩነኔ እምሃብተ ከን ቅድስ እንታየቲ እንበለሞ ደምካን ውበትካን ቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ክብሪ ስልጣን ቦ ዘለካ
لومن كل ساعة نزل عالم عالم آمين قدوس ديسقروس درسون ناي قربان مسغانا ጸሎቱን በረከቱን ምስ ነብሰ አቡነ እንጠንዮስ ምንስለ ነብሳተ አግብርቲው አይማቲው አቡነ ወልደ ገብርኤል አቡነ ፍስሐ ጽዮን ገብረ መድህን ገብረ ኪዳን ኃይለ ሚካኤል የማነ ብርሃን ተክለ ማርያም ገብረ ኢየሱስ ክንፈ ገብርኤል ክንፈ ሚካኤል ወለተ ገብርኤል ወለተ ማርያም ወለተ ኢየሱስ ወለተ ክርስቶስ ወለተ ሃይማኖት ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልከ እምቀድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን እግዚአብሔር ብመንግሥትሎ እግዚአብሔር ብሰለስነትሎ እግዚአብሔር ብመለኮትሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥትሎ ሰማያት ከይተረበ ምድሩን ከይተረአየት ሓመልማላት ከይበቆሉ እግዚአብሔር ኣብ መንግሥትሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥትሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥትሎ ንኣዳም በርአዩን በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥትሎ ንኣብን ወልድን መንፈስ ቅዱስን ምስጋና ይኹን ሎምን ኩሉ ሰዓት ንዘለዓለመ ዓለም በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ወይስም ለነ ህየንቲሆ ኖላዊ ወአቃብየ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቶከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ
ጸጋ መንፈስ ቅዱስ ናባና ለአቕናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ገብረልና እምነት ቅዱስ ስላሴ ይኸውን ክሳዕ መወዳእ ሰዓት ትፈጽመልና ኦ ጎይታ ኢየሱስ ክርስቶስ ንዝሓመመ ህዝብኻ ኣብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቕን መገዲ ምርሓዮም እሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይዚ ዓመት እዚኣ ፍረ ምድሩ ምባርኽ ኣብ ገፅ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር كحاسب البصون عاد حيالا زخون ملس كل سعب قدس بيت كريستيان كانوا زوقبو لقاونت بيت كريستيان سلام هاب واملاقنا نفسه كبب بسمم ابقن محيالا زخون سلام ابزحلهم بقنا حيمانات كوينهم زمتون زعرفوا النفسات ابوتاتنا رديتاتنا حواتنا نحتنا نعرف كريستوس املاقنا اب يرساليم سماوي أعرف أبونا ولد جبريل أبونا فساتيون جبر مدهن جبر كيدان هاي لميكائيل إيمان برهان تكلم مريم جبر يسوع كم فجبريل كم فميكائيل ولد جبريل ولد مريم ولد يسوع ولد كريستوس ولد هايمانات نفس كلهم سماعات تعرف كريستوس أملاخنا أبي يرساليم سماوي تواقعهم قبلهم بعدهم بقربان بويني بمرم بمبراتي بمقارج جاب مسحبتن بابات باقو بيت مقدس نزحالي يبارك أو كريستوس أملاخنا محراتنا كاباب زمسانا تأكيهم زلو كلهم رح لهم أبقد مفرين مدنقص إن من بركام صوات نزقروا لكم تقبل لهم نتجج أن قصبنات كل حقوس بس ما أسد تتأثرون أفسدتنا أمركم نزلون بمرين مجزات انت تحزن وأملاخنا بمحرات كادحنهم وممرنا يسوع كريستوس نبا خاب نسألي له جزية كن ذكرهم نزعززنا كلهم أبسماوت من قص ذكرهم نعنا حتى أتنيا باريخهم ذكرني وقويتها حزبك أدحن رسخا ومبارخ نزل على محل ومن عبي يومين وتسهلوا لالكان باباسات يبيسكوبوسات كساوس ودياقونات وكلهم حزب كريستيان سماع يسمع مدرون سنتبل مسارات حنزون يدنقصو يدتنا برو تانس فقال أبو ورلا مريم تانقل بنت دنقلنا እግዚአብሔር ተወልደ ውስተ ጽባህ ነጽሮ ከብደን በእንስሳተ ነብረ ገጽ በረከት ንግስነቱ ተቀበለ ከባጥዋት አዲዩ መግብና ደሌኸም ህፃናት ብገሃድ ተመላለሰ ከም ሰብ ተራእየ በብንሽቲ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ነጽ ከም ሰብ ኮይኑ ጾም ክጾም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮት ንገዛ ጸልማት ሰዓረ ቅዱስ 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 እግዚአብሔር በስላሴሁ ዘነጋሲ ለሌሁ አራ ትሕትናሁ ከመግብ
እግዚኦ በውስተ መንግሥትከ ሰብ ዝፈጠረ ንኣዳም ካብ ኣልዑት ሓጢኣት ምንቲ ናፃ ከውፅእ ኣዳው ንመከራ መስቀል ዘርግሐ አንጽኦ እህዳዊክሞ ቀሳውስት ንዑ ዝሓዙላ ለይቲ በታ ለይቲ እቲኣ ነውሪ ብዘይብለን ቅዱሳትን ብፁዓትን ኣዳው ሕብስቲ ሒዙ ኣልዓለ ብሰማይ ናባኻ ናባቡ ጠመተ ኣመስገነ ባሪኹ ቆረሶ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን ሃቦም እዚ ሕብስቲ እዚ ንሕድገት ሓጢኣት መንታኻትኩም ዝቁረስ ሥጋ እዩ እንክብልዑ ኢሉ ሃቦ ማይን ወይንን ሓዊሱኻ ኣመስገነ ባረኸ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን እዚ ጽዋ እዚ ንበጃ ብዙሓት ምንታኻትኩም ዝፈስስ ደመ እዩ ኢሉ ሃቦ አይሁድ ሓዝዎ ነቲ ሰራዊት መላእኽቲ ብምፍርሃን ብምርዓልን ዝቆመሉ ንዑ ኣብ መጋባይ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎኒ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማይ አንቲዑ ዘስተዮም ንጽሙዕ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንምዉታት ከተንስኦም ሞተ
قبل زيت مسكر أوردبو بوفتا جنزو أم حدش مقابر كبرو أبسال سيد معلت كاموتا تفلي تنسي أما سالت تنسي أموتان وابو هبالو أردايو قبان واسرايو بصرها صيون وبربان إلت ما يارك سماي أزازم زيبلم صنه تسفه لاب بمثال زيت معلتي كموتا تفلي تنسي نفس نايك دق مزامرت زلو واتوي اب صنها صيون كاترايوم بربعه معلتي نسماي ابز عرقلو غزي ناي اب تسفا تصبيو الى اززوم اب حمسا معلتي منفس قدس كمحلال تحوس ددلهم بناي كل هاجرات وانقاتاتون تزاربو نابز حبستزن نابز صوازن ون كماتاتهم تقدس منفس كاسدد ناي قويتانان مدحانينان يس كريستوس سغا اندمن كغبرو نزلالم عالم بعلخا سغا يزبل دمي ونسته مساي كنبري انا ونسو كنبري خمس بلكا በኩሉ ልብ ናስተብቁዖ ለእግዚአብሔር አምላክነ ህብረተ መንፈስ ቅዱስ እናየ ከመ ይጸግወነ አሎ ንኩሉ ህዝብኻ ንዘለዓለም ንህይወትን ካብ ዝርስሓት ሓጢኣት ንምፅሓን ክኾኖም ሓደ ጌርካ ኣቦም ሃበነ ንሂበር በዘዚአከ መንፈስ ቅዱስ بكان هي عالم عالم
ከስሙ ለእግዚአብሔር ስብሐት ብሔራ ለጥበብ ዋይቴ ማህደራ አይቴደ ወላ ወባይቴ ተረክበ አሰረፈኖታ ንጥበብ ሃገር አበዩ ምሕደሪኣ ኸበዩ ወሰና ኸበዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መን ተሻየጣ ልዕሊ ደመና ደዩ ብዘውረዳ መን እዩ መዋተ ሰብ መገዳ ይፈልጥኒ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዕት ካብ ኩሉ ዓዋፍ ሰማይ እውን ተሓበት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝፀልኡኻ ሞት ይፈትዎ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነፃፀረትካ ንስኻም ቀዳመይቲ ኮይና ትነብር ኣብ እርጋን ከላ ንኩሉ ትውልድ ንኩሉ ትሕደስ በቢ ትውልዱ ናብ ነፍሲ ፃድቃን ትመሓላለፍ ንስኻ ካብ ክብር ዕንቁ ትበልጥ ኩሉ ክብሪ ኣይመዛዘናን እዩ ምኽርን ትእዛዝ እናታ እዩ ጽንዓትን ኣእምሮን እውን እናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ ከዓ መጎስ ይረኽቡ መገዲ ሓቂ ትኸይድ ንዘፍቅርዋ ጥሪት ምእንቲ ክትህቦም ንመዛግብቶም ተድላ ክትመልእ ኣብ ኣሰር ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱሱን ሃቦ
بدحر زي أمدر ترأيت كم سبون تملالست إنه نجزا رأسها بيتها نصت شوعة عنو داها دالوت سبحت حردت نايجزا رأسها ويني أبغن أزللت مع سنادت ناقل تاب نوي حسبكت فلتت زي بلو ناباي القس نابلت لاخت نتما عمروز قدلهم كاحبستي بلعو ويني وستيو دنقرن حديكم بهوت نبرو نابلت صوعت ጥበብ ዝተባሃለ ግን ኣብ ጥብሓት ስጉ ዝተበጀወና ብምብሳስ ደሙ ዝተሻየጠና ንዘለዓለም ዓለም ንመንግስቱ ዝሓርየና መድሓኒና እዩ ጥበብስ መድሓኒና ውእቱ ዘቢዝወነ በጥብዓ ሥጋሁ ወተሳየጠነ በነሳተ ደሙ ወሃርየ ለመንግስቱ ለዓለመ ዓለመ ማያት ደስ መንግስት ሳዊተ መላእክትዮ ለመድኃኒየ ዓለም ይከውሞ ቅድሜሁ ለመድኃኒየ ወይኬልልዎ ለመድኃኒየ ዓለም ሥጋው ወደሙ ለመድኃኒየ ለመድኃኒየ ዓለም
ለተቃወሙ አትቱ ርእሳክሙ በጊዕ የምፃቦ ክንሕጎስ ብዒንትና ንርአዮ ኣዳውናውነት ብሓዮ ስጉም ዝሕብስ እዚ ሓደ ይኹን ደሙውን ናብዚ ፅዋ እዚ ይፍሰስ ካባና ንሓደ እኳ ነዚ ሕብስ እዚ ክቕበል እንከሎ ብዘይ ደምን መንፈስን ስጋ ጥራሕ ከም ዝቕበላ እዩ ምሰሎ ነዚ ፅዋ እዚ እውን ክሰቲ እንከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰታ እዩ ምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮት ምስ ሰብነቱ ሓደ ከም ዝኾነ ንዘለኣለም ዓለም ስገዱ ለእግዚአብሔር በፍርሃት ቅድመከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ረዛኸው እዚኣን ቤተ ክርስቲያን ካንፃየ ናይ ሰላም ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካየ ኣምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ ሰቡትን ኣንሰን ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሃልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባርያኻውን ተፈትሑ ይኹን ኦ መሓሪ ባዕሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስን ባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ልዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና ባዕሉ ዝምሕረት ማሕርካ ዝረኸቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትን ኣንስን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈትሐናን ነፃ ዝወፃናን ግበረና ንኩሉ ህዝብኻውን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻውን ፍትሓኒ ኦ ጎይታ ኣይረፍ ነብሳ ኣቡነ አንጦኒዮስ ኦ ጎይታ ንብፁዓን ጳጳሳትና ብመቀሬስን ኣባ ሽኖዳን ዘክሮም ኦ ኣምላኽና ንብዙ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ንቐሳውስትን ንዲያቆናትን ኣናጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስን ኣረገውትን ህፃናትን ኣብ ዘቕድስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ብቑናዕ ሃይማኖት ጸኒዖም ንዝመቱ ቦታትና ነዴታትና ኣሕዋትና ናሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ነብሳታ ግብርቲከ ሃይማቲከ አቡነ ወልደ ገብርኤል አቡነ ፍስሐ ጽዮን ገብረ መድህን ገብረ ኪዳን ኃይለ ሚካኤል የማነ ብርሃን ተክለ ማርያም ገብረ ኢየሱስ ክንፈ ገብርኤል ክንፈ ሚካኤል ወለተ ገብርኤል ወለተ ማርያም ወለተ ኢየሱስ ወለተ ክርስቶስ ወለተ ሃይማኖት ነብስ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንበርና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓጥን ልወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ካብ ንርሕቅ ግበረና ጎይታ ፍቓድካ እንድሌትካን ኩሉ ሰዓ ክንፍፅም ሃበና ስምናዊን ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓ ንዘለዓለም ዓለም
ነጽር ድሳተ ለቅዱሳን ቅዱስ ምስለ ኩልክሙ መሐረነ መሐረነ መሐረነ
መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ብንስሓ ንዘለዉ ህዝብኻ ተመልከት ከም መጠን ዕለዋትካ ይቕረበለሎም ከም በዝሒ ምሕረትካ ከዓ በደሎም ደምሰሎም ካብ ኩሉ ኪካ ሰውሮምን ሓልዎምን ዝቀደመ ኣበሳኦም ብሰላም የቕሬልካ ነብሶም በጃ ኩሎም ናብ ቅርሲ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ብመጎሱ ምሕረቱ ምስ መንፈስ ቅዱስ ምስጋናን ፅንዓትን ዘለካ ሎምን ኩሉ ሰዓት ንዘለኣለመ ዓለም ኣሜን ጸሎት ሰላም እግዚኦ ተሳሃለነ ሰላም ለኩልክሙ
እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝውሃብ እዩ አሜን እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝውሃብ እዩ አሜን እዚ ናይ ኣማንኤል ኣምላኽና ናይ ብሓቂ ስጉኡን ደሙን እዩ ኣሜን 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 እዚ ናይ ጎይታናን መድሓኒናን ኢየሱስ ክርስቶስ በልቶ ወገን ድንግል ዝኾነ ካብ ቅድስቲ ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤላዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 እመን እውን መለኮቱ ካብ ተስቢቱ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ ካብኡ እመን ካብኡ ብእምነት ንዝቕበሉን ህይወትን መድሓኒትን ስርየት ሓጢኣትን ክኸውን ምንታና ሓሊፉ ዝሃቦ እዩ ኣሜን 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 እመን እውን እዚ ናይ ጎይታና መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስ ለዋ ሰማያዊ ኣቦኡ ምስ ምሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለመ ዓለም ኣሜን እግዚአብሔር አምላኬ ለካ